ስዮማይ፣ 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 ስዮማይ። ይገንጸል። ሓርበኛዊ ዓምዲ ሃገርና። ነተን ስልኪ ቁጽሪ ሂበየን ነይረ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ኢለ ቁጽሪ ሂበየን ነይረ። ገለ ደቂ ኣንስትዮ በቲ መጀሪቲ ምላሽ ስኢነን። በዚ ናይ ቋንቋ ሕጂ ሻምብቆ ማለት ሶል እያ፣ ግልባጥ ሻምብቆ ማለት ከኣ ዶ ማለት እያ። ዝያዳ እዚ ናተይ ወለዶ ዘሎ፣ እዚ ሓድሽ ወለዶ፣ በታ ሓርበኛ ኣይነብርኒ ታሪኽ እዩ ዝውረስ ትብል ደርፎም ምስ ጆን ካርሎ ትደርፎ ዝያዳ ዋይ ዝፈልጠኩም። ነዝስ ክንዲ ብዙሑ ደም ይፍሰሶ፣ ልክዕ ክብሪ ተባህለ ኣብቲ ደንደስ ባሕሪ። ጃላቡኻ ንደሴታት ተወንጨፋ፣ ወኒንወን በዓል ርስቲ። ሓርበኛ ኣይነብርን'ዩ፣ ታሪኹ እዩ ዝውረስ። መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጀጋኑኻ። ፍሽኽታ ዝፍለዮ ድዩ? ኩሉ ግዜ ኣስናኑ ሕጂ እኳ እታ ሓንቲ ጎዲላ ኣላ። ንምሉእ ኮፍ ኢልና ንፈልጦ ጽቡቕ ሰሓቕ እንዳሰሓቕ። ናቱ ፍርያት ምሳይ ከኣ ፊት ስለ ዝገብር ንዓይ ኣይኮነን ንኻልኦት ዝህብ ዝነበረ ሰብ እዩ። ታፋውያን ትብል መጀመርታ ብምንታይ እያ ጠቢቓ? ካብ 80 ዓመተ ምህረት ስጋዕ ሕጅስ ስድራይ ከይተረፈ ብኣይ እዮም ዝጽውዑኒ። ፋብያን ቀንዲ ሽመይ ኮይና እያ ተሪፋ ማለት እዩ። 9 ዓመት ከድና፣ ኣጋጣሚ ውላድ ኣይተረኽበን። በዚ ምኽንያት ተፈላለና። እቲ ምፍልላይ እውን ፈታኒ ነይሩ። ብዙሕ ክሳራታት ድምፂ። ንዓ ከዓ ብሽማ ፀዊዕና፣ ፍርቺ ኢልና ፀዊዕና። ፍርቺ ምስ በልናያ ከዓ ንዓ ገልቢጥና ከዓ ግልባጥ ፍርቺ ከዓ ኣምፂና። ኣርባዕተ ቅኒት ሒዝና፣ ን44 ኣርባዕተ ቅኒት ነይርዋ ማለት እዩ። ኣደይ ጥዕና የብላ። ረስኒ ገይሩለይ ነይሩ፣ ፈጥፈጥ ኣብለኒ ነይሩ። ሽዑ ናይ ዓንዲ ሕቖ ጸገም ስማዓኒ ነይሩ። ከምዚኣ ሩሊንግ ጥራይ በቃ። ከም ከብቲ ተጎንቢሐ ሸይን ንሓንሳእ፣ ንሓንሳእ ጥንቅልዒት ደቂሰ፣ ንሓንሳእ እምኒ ተርኢሰ። Anyway። ዝያዳ ሓፍተይ፣ ግን ሕጂ እንታይ ይኸውን? ኣነ ዋነስ ልቢ ኢለ ማለት እዩ። ከምኡ ሰንስ እንታይ መሲለ ዘለኹ ኢለስ ፈሪሐ። በርትዐት ኩርምቲ ትበሃል ሰብ፣ እሳ እውን ቃንዛ ኢልና ኢና ንጽውዓ። ምስቲ ናይ ነርቭታት ቃንዛ ኣብቲ ዓንዲ ሕቖይ ዝነበረ ግን ብትግርኛ ከምኡ ኢልካ ክትገልጾ ኣይከኣልን። ካልእ መግለጺ እንተዝህልዎ ምሓሸ። ንዑ ትኾነ ሓንቲ መጻምድቲ ረኺብካስ ከምዚ ተፈቲኑ ዶ ኾን ገለ ንዑ ዝመስል ሰብስ ምተፈጥረ ዶ? ከቢድ እዩ። ኣብ ናይ ጥዕንኡ እውን ኣነ እንታይ ምበልኩ ብርሃነሲ ተራእዩ ክጠፍእ እውንሲ ኣይደልን እየ። ናቱ ምስሊ ኣብ ዓለም ክገድፍ ይደሊ። ስለዚ እዛ ስድራ እዚኣ ኣነ ንእሽተይ ህዝባዊ ግንባር ኢለ ምገለጽኩዋ መስለኒ። መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጀጋኑኻ። መርምር ብጻይ ገምግሞ ጉዕዞኻ፣ ናህርኻ ወንጭፍ ዘክር ጀጋኑኻ። እዛ ቪድዮ ርኢና ምስ ተመለስና፣ ቃለ መሕትት ክንቅጽል ኢና። ዝህልው ተወሳኺ ሓሳባት እንተልዩ እውን ዕድል ክንህብ ኢና። ናብዛ ቪድዮ ክንሰግር። ሓርበኛ ኣይነብርን እዩ፣ ታሪኽ እዩ ዝውረስ። ኣቕርብለይ ኢሎም ይትክእል። መኣዲ እኳ ኣሎ። ጽንሕ በሊ ጓል። ወዲ ሰብ ኣብ ዓለም ካብ ድኻ ናይ ኣእምሮ ዝኸውን ድኻ ናይ ናብራ ክኸውን እዩ ዝምረጽ። ስማዕ፣ ክንዲ ዝገበርካ ጌርካ ደሊኻ ምጻእ። ከየምጻእካያ ንህይወትካ ክትብል ከይትምለስ። ኣብዚ ዘቲ ኢና ኣሎ፣ እንታይ ጌርካ ጥራይ ንገረና። ኣብ ጠመም ሆቴል መኝታ ክከታተላ ምስ ከድኩ ስንብላ ጥራይ እየ። ብጻይ ገምግሞ ጉዕዞኻ፣ ናብኻ ወንጭፍ ዘክር እንዳበኻ። ብጻይ ገምግሞ ጉዕዞኻ፣ ናብኻ ወንጭፍ ዘክር እንዳበኻ። ጽቡቕ ተዘክሮ ጸኒሑ። ምናልባት፣ ኩሉ ግዜ ዘገርመኒ ኣነ ናይ ውድብ ሲ ንጽባሕ ዘዘንትዎ፣ ነቲ ዝነበረ ታሪኽ እውን ዘዘንትዎ ሰብ ከም ዘሎ ኣሚኖም ይጓዓዙ፣ ኢልኩም ትጓዓዙ ምንባርኩም ካብቲ ሓደ ንዕኡ ዘርኢ ነገር ስእላዊ ሰነድ እዩ ነይሩ። ስእላዊ ሰነድ ስለ ዘለዎ ድማ ብልክዕ እንታይ ነይሩ፣ ከመይ ተፈጺሙ ዝነበረ ጅግንነት ክንርኢ ይኽእልና ኣለና። ሕጂ ናብዘን ስእልታት ካብ ረኣናየን ተዘክሮታትካ ሓተካ ነዛ ስእሊ ንጀምር። መዓስ እያ ተሳኢላ? እንታይ ትዝክር እዛ ስእሊ ክትሰኣል ከላ? እዚኣ ቤት ትምህርቲ ካድር ተማሂርና ነደይ ክንሪኣ ንዓራርብ ምስ ከድና፣ ኩልና እቶም ኣባላት ሽዱሽተ ኣባላት ኢና ነይርና። ኣነ፣ ጓጆን፣ ተስፋሂወት፣ ለቱ፣ ለምለም፣ መን ኣጉዲለ? ጃንካርሎ፣ ጃንካርሎ ሽዱሽተ ሰብ ኢና ነርና። ትምህርቲ ምስ ወዳእና ናብኡ ከድና ነርና። ኣብዚኦም ብሓባር ክትርእዮም ጸኒሕኩም ምስ ስድራይ ተሳኢሎም ነይሮም። ኣደይ እንዳሕዘነት ነይራ፣ ጽቡቕ ኣጋጣሚ ኮይኑ ከኣ ኣቦና መጺኡ፣ ተሳኢልና ማለት እዩ። ሕጂ፣ ኣብ ቁሩብ ስር ኣቢልና ምስ ማዕጉል ክልተ ሰለስተ ስእልታት፣ ማዕጉል እውን ናይ ራሻይዳን ናይ ዓረብ ናይ ትግሬ ደራፋይ ዝነበረ ምሳና እዩ። ዓቢ ሰብኣይ ግን፣ ካብቶም ከይተሓለሉ ምሳና፣ ጽቡቕ ኣበርክቶ ዝነበሮም ስነ ጥበብ እዩ ማለት እዩ። ቁሩብ፣ ምስኡ ተሳኣልክወን ስእልታት እየን ነይረን እተን ናቱ። እተን ካልእ ከ ናይ ሓባር ከኣ ብሓባር ተሳኣልና ኢና ኣብቲ ታሽሙ። እዚ ድሕሪ እቲ ቤት ትምህርቲ ጋደን ምውዳእና ዝተሳኣልናዮ ስእሊ እዩ። ብሓፈሽኡ ግን ኣብቲ ናይ ስነ ጥበብ ሓንቲ ቁሩብ ክጸቕጠላ ዝደሊ፣ እዚ ተጋዳላይ ኣብ ስነ ጥበብ ዝነጥፍ ብምሉኡ፣ ብፍላይ ነዚ ዝነበረ ወራር ናይ ሜዳ ድርብ እዩ ነይሩ እቲ ስራሕ ናይቲ ስነ ጥበባዊ ክብል ይኽእል። ምኽንያቱ፣ ኲናት መሪር እዩ፣ መስዋእቲ ኣለዎ፣ ለውጥታት ከኣ ይመጽእ። ብመንጽሩ ከኣ ነቲ ስነ ጥበባዊ ከኣ ክልተ ዕድላት ትፈጥረሉ። በቲ ማዕረ እቶም ካልኦት ተጋደልቲ መስዋእቲ ይኸፍል፣ ኣብ ውግእ ስለ ዝሳተፍ፣ በቲ ከኣ ብዛዕባ ካልእ ኣርእስቲ ንኽዛረብ ዝሕግዞ ኩነታት ይፈጥር ነይሩ ማለት እዩ። እቲ ለውጥታት ስለ ዝመጽእ ድሕሪ እቲ ኲናት ማለት እዩ። ሕጂ ነዚ ከኣ ብዕቱብ ሒዞሞ መጽናዕትታት እናገበረ ከኣ ብዛዕባኡ ዝኾነ ነገር ንኽምህዝ ከኣ ይሕግዞ ነይሩ። ብሓፈሻ ክሪኦ ከለኹ ግን ዝኾነ ስነ ጥበባዊ ናይ ጀጋኑ ጅግና ኢለ እየ ዝገልጾ። ምኽንያቱ ከም ሓደ ስነ ጥበባዊ ኣብ መድረኽ ቀሪብካ ነቲ ህዝቢ፣ ነቲ ተጋዳላይ ኣጆኻ ትባዕ ንፋዕ ክትብሎ ድሕር ኮንካሲ ርእስኻ ማዕጾኻ ዘሪግካ ኣይትኸውን። ኣነ ዝሩግ መዓንጣ ከለኹ ሓርበኛ ይነብርኒ እንተዝብል እዚኦም ኩሎም ገዲፎም ምኸዱ ነይሮም። ወይ ከኣ ካልእ እንታይ ኢሎም ምጸረፉ ነይሮም ትፈልጥ። ተረዲእካኒ? ሕጂ ዝኾነ ስነ ጥበባዊ ኣብቲ መድረኽ ዝቐርብ ኩሉ ግዜ፣ ብፍላይ ካብ ኲናት ተፈሊና ኣይንፈልጥን ኢና። ኩሉ ግዜ ኣብ ኲናት እቱዋት ኢና። መስዋእቲ፣ ብዙሕ መስዋእቲ ኢና ከፊልና እዛ ትርእያ ዘለኺ ጋንታ። ልዕሊ 13፣ 14 ስውኣት ኣለውዋ። ኣገደስቲ ሰባት ከማን ካብቶም ምሩጻት። እታ ጥይት ከኣ ነቶም ንሕና ንሓርዮም እያ ትሓሪ ነይራ፣ ከም ሰብ ክሪኣ ከለኹ። ብዙሕ መስዋእቲ ኢና ከፊልና። ኣካሎም እያ፣ ዝክሮም ከለና ብዙሕ ሕማቕ ይስምዓና። ዘለዉ ኣለዉ፣ ዘየለዉ ኣለዉ፣ ስእልታት ክትሪኦ ከለኻ። ሕጂ መሪር እዩ ክትዝክሮም። መስዋእቲ ሳላ ዝሃለወ እዩ ኣብ ናጽነት ከምዚ እናበልና ክንዓልል በቒዕና ዘለና እሞ፣ ዘለኣለም ክዝከሩ ይንበሩ ስውኣትና። ኣውጽእ ከብለካ እየ፣ ቁሩብ ክሳብ ናጽነት ዝነበረ ስነ ጥበብ ጉዕዞኻ ርኢና ኣለና። ምናልባት ኣብቲ ኲናት ዝነበረ ገለ ፍሉይ ተዘክሮታትካ እንተነይሩ እስከ በዓል ናደው ይኹን ኣብ ካልእ። እዋይ። መጀመርታ ግዜ ኣብ ሳልሳይ ወራር እየ ውግእ ርእየ ከይተዓለምኩ። ካላሽን፣ እታ ብጠንቀምቀምና ከማን ንሱ ማለት በቲ ስሩዕ ኣገባብ ናይ ታዕሊም ዘይኮነስ ብጠንቀምቀምና ከመይ ጌርካ ከም ትእመር፣ ከመይ ጌርካ ከም ትትኮስ ፈሊጥናያ እምበር፣ እቲ ምሉእ ወተሃደራዊ ታዕሊምሲ ኣይወሰድናን። ንታዕሊም ኢልና ኣብ ዝኣተናሉ እዋን ካልኣይ ወራር መጨረሽኡ ነይሩ፣ ሳልሳይ ወራር ኣርኪብና፣ ራብዓይ ወራር ኣርኪብና፣ ሓምሻይ ወራር ኣርኪብና። ኣብዘን ግዜ እዚአን ተዓሊምናለን ንበሃለንሲ ወርሓይን ፈረቓን ኣይኮናን። ከም ግዜ ግን 9 ወርሒ ጌርና ኣብቲ ታዕሊም። እቲ ውግኣት ክመጽእ ከሎ ከኣ ምሰን ሓይልታት ኢና ንኣቱ ነይርና። ናቕፋ እየ ነይረ። ኣብ ናቕፋ ሕጂ ምስ እንዳ 58፣ 51፣ እንዳ 77፣ እንዳ 70፣ ምስኣቶም ኣብ ኩለን እተን ዝተኻየዳ ወራራት ተሳቲፍና ኢና። ነዃላት ክርከብ ከሎ ተዓብስ፣ ካልእ ግዜ ክኸውን ከሎ ከኣ ጠያይትን ቦምባታትን ውግኣትን ተመላልስ፣ መግቢ ተመላልስ ማለት እዩ። ዝበዝሕ ግዜ ኣብቲ ውግእ ንኽንኣቱ ዘገደደና ኩነታት ነይሩ። ገሊኦም እውን ታዕሊም ከይወድኡ ናብቲ ሓይልታት ዝተመደቡ ነይሮም ማለት እዩ። ሕጂ፣ እቲ መጀመርታ ነቲ ኲናት ክርእዮ ከለኹ፣ እቲ ኣብቲ ቀዳማይ ግዜ ማለት እዩ፣ ካብ ክዋጋእ ክርኢ ደስ ይብለኒ ነይሩ። በቃ ከምዚ ኣምሓራይ ይሃድም ይብሉኻ፣ ምሽ እቶም ተጋደልቲ ይነግሩኻ። ብኣካል ክፍርጥጥ ምስ ረኣኻዮ ግን ከምዚ ፍሉይ ነገር ይስምዓካ። ግን ተኹሲ ኣቋሪጽካስ ንዑ ክትሪኦ እንታይ ሽሙ ትገብር ማለት እዩ። ስጋዕ ተኣሊና ብዙሕ ስጉምትታት ዝወሰዱ እዋናት ነይሩ ማለት እዩ። ኣብዚ ናይ ዳክትልዮ ሳልሳይ ወራር ምስ ተወድአ 508 ግብረ ሃይሊ ዝበሃል ሳይ ነይሩ። እንታይ ዝበሃል ነይሩ? እቲ ሓደ እዚ እዩ፣ ደሓር ክዝክሮ እየ ክነግረኪ። ንሱ ምስ ተደምሰሰ፣ እቲ 508 ግብረ ሃይሊ ዝበሃል ምስ ተደምሰሰ፣ ሕዳይ ዝበሃል ቦታ ወሪድና ነይርና። ኣብ ሕዳይ ሕጂ ንሕና ኩልና ገሌና ዕንጨይቲ ሒዝና፣ ገሌና ዘይትኩስ ካላሽን ሒዝና ኢና ወሪድና ናብቲ ቦታ። ሕጂ ክልተ መስርዕ ከምዚ ምስ በልናስ ድፋዕ ነይሩ ናይ ጸላኢ ከምዚ ክጥፋዕ። ሕጂ ጸላም ስለ ዝነበረ ከባቢ ሰዓት 1 ናይ ለይቲ እዩ ነይሩ። ኣብቲ ጉድጓድሲ 15 ወተሃደራት ኣምሓራ ነይሩ። ኣብቲ ጉድጓድ ኣትዮም ከምዚ ኢልካ። ኣብቲ ድፋዕ ናቶም ናይ ዙ ዝበሃል ጸረ ነፈርቲ ኣሎ፣ ንዕኡ ክኸውን እዮም ኮይቶሞ ነይሮም። መጥቃዕቲ ተገይሩስ ውሽጢ ኣቲና ኢና። ሕጂ ንሕና ኸኣ ጠያይትን ቦምባታትን ሒዝና ነቶም እንዳ 70 ንስዕበሎም ነይርና። ሕጂ ኣጋጣሚ ኮይኑ እቲ ጥቓ ገረብ በዚ ጠጠው በሉ ምስ በሉናሲ፣ ነቲ ቦታ ኣበይ ከም ዘላ እታ ኣሃዱ ክፈልጡ እቶም ሓለፍትና ከይዶም፣ ንሕና ሓንቲ መስርዕ በዚ፣ ሓንቲ መስርዕ በዚ፣ ኣብዚ 15 ወተሃደራት ነይሮም። ኣርፒጂ ነይርዎም፣ ብሬን ነይርዎም። ሕጂ መጀመርታ ኣነ ርእየ፣ ኣታ ሰብ ኣሎ እንጂ ኢለዮም። ሕጂ ሰብ ኣሎ ምስ በልኩስ፣ እቲ ብምንታይ ንተኩሰለን እቲ ሽግር ኮይኑ። ዕንጨይቲ ሒዝኩም ነይርኩም? ገሌና ዕንጨይቲ ኢና ሒዝና፣ ሽዑ እንዲና መጀመርታና፣ ገሌና ዕንጨይቲ ኢና ሒዝና፣ ገሌና ኸዓ እንታይ ሽሙ ነይርና፣ እቲ ካላሽን ከሎስ እንታይ ሽሙ ትገብር። ሕጂ ሓደ ነይርና፣ እቲ ካላሽን ዝሓዘ፣ ዕምር ኣቢሉ ጥይት እኳ የብላን። ኢድካ ንላዕሊ ኢሉ። ኩለን ኢደን ንላዕሊ ምሳለ ስሒቐ፣ ብረት ተቐቢለን መጀመርታ ግዜ ብረት ሒዘ ነይረ። ሽዓ ኣብታ ኲናት ብምልእተስ ካብኣ ዝረኸብኩዋ ብረት ሒዘ ነይረ፣ እዚኣ ከም ትዘክሩ። ኣብ ሻድሻይ ወራር ኣነ እዚ ዝያዳ ጦብላሕታ ትፈጥረለይ ነገር ኣላ። እዚ ህዝባዊ ግንባር ዝምህሮ፣ ማለት ኣባላት ህዝባዊ ግንባር ኩሎም ተጋደልቲ ዝብሉኻ ስውኣት እንተ ደኣ ተሰዊኦም ኣብ መሬት ርኢኻዮምሲ መሊሶም እዮም ጽንዓት ዝፈጥሩልካ ዶ ሓይሊ ይህቡኻ ዶ ዝበሃል ቋንቋ ንዓይ ከምዚ ጽውጽዋይ ዓይነት እዩ ነይሩ። ከምዚ ምሻ ኣሎ ይበሃል ኢለ እየ ደግሞ ነይረ እምበር፣ ናይ ብሓቂ ኣብ ውሽጠይ ኣትዩ ሕልናይ ዘበራብር ስምዒት ኣይነበረንን ሓቂ ክዛረብ። ሻድሻይ ወራር ግን ዕለት 24 ንግሆ በቲ ንሕና ዝነበረ ጋንታና ዝነበረቶ ጸላኢ ወፊሩስ ደሓር ኣነ ሳልሳይ ርእሰይ ማለት እዩ። ካብታ ሃብታም ላምተን ንብሎ ነይሩ ሓደ፣ ሓደ ከዓ ነይሩና ሳልሳይ። ካብታ ሓይልታት ምሳና ዝነበረት ጋንታ ከዓ ሓደ ራብዓይና ብሬን ሒዙ ማለት እዩ። ንሱ 1500 ጥይት ሒዙ፣ ንሕና ከዓ ዳርጋ ከ200 ገለን ጥይት ሒዝና ቁሩብ ተታኩስና ነርና። ምስ ከድና ናይ ወዲ ገት ትበሃል ሓይሊ ኣብታ ባጭፈታ እያ ጸኒሓትና። ሰለስተ ግዜ ሰጒጎን ኣውፂኦሞም ካብ ድፋዕ፣ ሰለስተ ግዜ ከዓ መሊሶመን። ኣብ መጨረሽኡ ፍርቂ እቲ ድፋዕ ተታሒዙ ነይሩ። ኣብዚ ሓራይ ተጋዳላይ፣ ኣብዚ ሓራይ ተጋዳላይ፣ ኩሎም እቶም ተጋደልቲ እቶም ሓራን ጥይት ወዲኦም ኮፍ ኢሎም። ንሕና ኢና ሕጂ ጥይት ሒዝና መፂና። ክልተ ተጋደልቲ እዮም ዝቕበሉኒ። ሓደ ጫዓይ ድዩ ጻዕዱ ይበሃል፣ ከምዚ ተሽሙ ነይራ፣ ሳጉኡ ነይራቶ። መቸስ ብቃላት ክትገልጾ የሸግረካ እዩ። 95 ሚእታዊት ናይ ኣካላቶም ብፋሻ ዝተሸፈነ እዩ። ኩሉ ነብሶም ብጥይት ተሃሪሙ። ኩሉ ነብሶም፣ ኩሉ ነብሶም ደም እንዳዘዓገ ጸረር እናበለ፣ ዋላ እዛ ዓይኖም፣ እታ ሓንቲ ዓይኖም ገዲፎማ ዝነበሩ ክልቲኦም ኣጋጣሚስ ደም ብዝለዓለ እንዳዘዓገ ተቐቢሎምና። እታ ብሬን ምስ ረኣይዋሲ፣ ንሳቶም ክወፁ እሞ ንሕና ክንኣቱ እዩ ዝግባእ ኣብቲ ኲናት። ፍሽኽ ኢሎም ተሓጒሶም ተቐቢሎምና። ተሓጒሶም ተቐቢሎምና ምስ መጻና፣ ሃ ኢሎምና። ሕጂ ንዕኦም ምስ ረኣኹ እንታይ ተሰሚዕኒ መስለኪ? ከምዚ ክዘሪ ምስ ደሊ ሓውካ ተተሃሪምካ ወይ ገለ ከምዚ ንገለ መቕርብካስ ክዘርየሉ ምስ ደሊ፣ ንመጀመርታ ግዜ ዘውጻኽዋ ኣልግስ ኢለዮ ገዲፈዮ ናብታ ድፋዕ ውሽጢ ኣትየ። ሽዑ ኤኒወይ ቢልና ለቒቕናየን፣ ተዓዊትና ኣብቲ ቦታ ኣጽኒፍናየን ማለት እዩ። ግን እታ ሕልናኻ ዝወቅስ ነገር ወይ ኣብ ሕልናኻ ዝኣቱ ስምዒት ናይ መስዋእትን መውጋእትን ንመጀመርታ ግዜ ካብዚኣ ምስ ኣተወት ድሕሪኡ ክትወፅእ ኣይከኣለትን። ኩሉ ግዜ ከዓ ብዛዕባ ስውኣት ብዙሕ ደርፍታት ኣቕሪበ ካብተን ዝዝከራና ካብ ሓንጎለይ ዘይጠፍኣ ነገራት እየን ማለት እዩ። ካልእ ሓንቲ መስሓቒት ክትኮነና ከኣ ኣለኩም፣ ኣብ 84 ውቃኡ ምስ ተደምሰሰ ኣውገት ነይርና። ሕጂ ኣውገት ተታሒዛ ኢሎምና ፋዱስ ንፈረቓ። ንኣውገት ተበጊስና ነይርናስ መሊሶም ተመለሱ። በዚ ቁሩብ ኣምሓራ ሃዲመን ስለ ዘለዋ ንኣውገት ገጸን ከይጥወያ ኣብዚ ድፋዕ ሕዙ ኢሎምና። ኣጋጣሚ ነፈሪት መጻና። ተሰሪዕና እናኸድና ከለና ኣርባዕተ ጃንጥላ ትትኩሰላ ማለት እዩ። መሊሳ እታ ሓንቲ ነፋሪት ከኣ ክልተ ጃንጥላ ትትኩሰላ። ሕጂ ካብታ ጋንታና ዋላ ሓደ ዝተሃርመ ሰብ የለን። ሓመድ ተደፊና ኢና ኩልና፣ እዛ ትርእያ ዘለኻ ኣርባዓን ገለን ሰብ ኩላ ሓመድ ተደፊና ወጺና ካብቲ ኩነታት። ካልኦት ግን ናይቶም ዝተወግኡን ዝተሰውኡን ማለት እዩ። ዋላ ናይ እንዳ ባህሊ ኣርባዕተ ነይሩ ሓደ እዛ ከፊእኩም ዝዋሳእ ዝነበረ እሱ እውን ኣብኣ ተሰዊኡ ማለት እዩ። ሽዑ ሳልሕ እብራሂም መራሒና ካብቲ ዝነበርናዮ ሓመድ ጎምቀልና ወፂና ሽው ኢልና ናብቲ ድፋዕ ናብቲ ጎቦ ማለት እዩ። ከምዚ ኢልና ምስ ተፀጋዕና ሓንቲ ኣምሓራይ ኣብቲ ታሽሙ ደቂሳ ፀኒሓትና ኣብቲ ገዛ ደቂሳ ምስ ፀንሓትና ሕጂ ሳልሕ እብራሂም እቱ ምስ በለ እሳ ከዓ ሓፍ ኢላ ኢዳ ዕል ኣቢላ ማለት እዩ። ሳልሕ እብራሂም ግልብጥ ኢሉ ንሱ ምስ ተገልበጠ ካብ ንሕና ከዓ ኩልና ተገልቢጥና እንታይ ኮይና ተገልቢጥና እውን ኣይፈለጥና። ስለምንታይ ተመሊስና እውን ኣይፈለጥና። ድሓር ኢታ ዝበሉ ኣምሓራይ ኣላ ሽዑ ከይድና ርእይቶ በልና ከምዚኣ ኢላ ፀኒሓትና መሪሕናያ ተዓቂብና ማለት እዩ። እዚኣ ከዓ ሽዑ ተሳቐና ነይራ ኩሉ ግዜ። ብዙሕ እዩ ግን ኣለና። ዕላልና ክንቅጽል ዲና? ኣወል ቡን ፈሊሕና ቡን ክንቋደስ እሞ ቅድሚ ናብ ናጽነት ምእታውና ከዓ ቅድሚ ናጽነት ዝነበረ ግዜ ተረሲዑ ትብልዎ ክትንከፍ ኣለዎ ነጥቢ ትብልዎ ተልዩ ከዓ ነናትኩም ተዘክሮ ክተካፍለና ድሕሪ ናጽነት ቅድሚ ምእታውና። ኣነ ሃብተስላሴ ኣብርሃ እበሃል። እዚ ሕጂ ዘሎ ከዓ ዓይኖም መሳጓይ እዩ። ምስ ብርሃነ ካብ ንፋለጥ ካብ 87 ክሳብ 86 ኣና ኣነ ኣብ ባህሊ ሂላል እሱ ኣብ ባህሊ መቐይሮ እሱ ብደርፊ ኣነ ብደርፊ ኣብቲ ጎረባብቲ ብሓንሳእ ነርና። ኣብ በዓል ታባ መግዛእቲ ታባ መፈየጥ እዚ ብምሉኡ ብሓንሳእ ነርናዮ። ብርሃነ ደራሳይ ከምኡ ከዓ ደራፋይ ዜማታት ዝገብር ካብቶም ንፉዓት ከራሪስቲ ኣብ መቐይሮ ዝነበረ ብርሃነ ብኸምዚ ፈልጦ። ብርሃነ ከዓ ካብ ነዊሕ ስጋብ ናጽነት ብሓንሳእ ኣቲና ማለት እዩ። ድሕሪኡ ተኽሊጥ ተገይሩ ኣብ እንዳ ማርሽን ብሓንሳእ ኣብ ንሕና ኣብ እንዳ 16 እሱ ካብ እንዳ 70 መቐይሮ ማለት እዩ። ኣብ ደቀ ምሓረ ጉጅለ ማርሽን ቆይማ ካብዚ ናይ ኩለን ክፍለ ሰራዊታት ብሓንሳእ ዝቆምናሉ እሱ እሱ ብሓንሳእ ቆይምና በዓል ወዲ ሃይለ በዓል ተስፋ ህይወት ናይ ኩለን ክፍለ ሰራዊታት ስጋብ 94 3 ብሓንሳእ ነርና ማለት እዩ። ድሕሪ ብርሃነ ነዊሕ ኣብ ኣነ ድሕሪ ኣብ ዋልታ ምስ ከድኩ እሱ ናብ ባህላዊ ጉዳያት ቁሩብ ናይ ጥዕና ጸገማት ምስ ገበረ ካብቲ ባህሊ ተኣልዩ ማለት እዩ። ሕጂ ብርሃነ ኣብዚ እዋን እዚ ኣብ ደሓን ኩነታት ኣሎ። ካብ ዝሪኦ ካብ ነዊሕ ስለ ዝገበርና ግን ሕጂ ምስዚ ዘሎ ብርሃነ ከዓ ኣብ ዝኾኑ ዓለም ይኹን ወይ ከዓ እዞም ናይ ማስሜድያ እዞም ስዮማይ ዝበሃሉ ሕጂ ብርሃነ ዝኾነ ነገር ምስዚ ዘሎ ናይ ጥዕና ኩነታት ምስዚ ናይ ስዮማይ ማስሜድያ ማለት እዩ። ኩሉ ኤርትራዊ ዝኾነ ቃለ መጠይቅ ገይሮም ከምኡ ዓይነት ክሕገዙ ዝኽእሉ ከምኡ ንፉዓት ወይ ደረስቲ፣ ገጠምቲ፣ ዘየምቲ ዝኾነ ኤርትራዊ ክሕገዘሉ ዝኽእል ከምኡ ምግባሮም ኣነ ብጣዕሚ ሕጉስ እየ። ዘለና ንሕና ከዓ እቲ ዘለና ክንሕግዝ ኢና ማለት እዩ። እዚ ዝገበርኩሞ ግን የቐንየለይ። ንብርሃነ ከዓ ሙሉእ ጥዕናን ሓጎስን ይምነየሉ። ሕራይ ብርሃነ ፋብያን ምናልባት ቅድሚ ናጽነት እቲ ከም ጉጅለታት ባህሊ ብማዕዶ ዝነበረና ሌላ እዩ። ብድሕሪኡ ኣብ እዋን ናጽነት ኣብ 1991 ብፍላይ ኣብቲ መወዳእታ ወርሒ ውደባ ዳግመ ምውዳብ ናይ ጉጅለታት ባህሊ ስለ ዝተገብረ፣ ኣብዚ እዋን እዚ ሃገራዊ ወታደራዊ ማርሽን ባንድ ከም ሓደ ርእሱ ዝኸኣለ ሓደ ኣካል ቆይሙ ማለት እዩ። ናይ ብዙሓት ጉጅለታት ባህሊ ናይ ቤት ትምህርቲ ሰውራ ምትእኽኻብ ዘቆመ ስለ ዝኾነ ድማ ብርሃነ ፋብያን ካብ ጉጅለ ባህሊ ክፍለ ሰራዊት 70 መቐይሮ ናብ ማርሽን ባንድ ተመዲቡ። ካብዚ እዋን እዚ ኢና ብሓባር ክንሰርሕን ክንላለን ሌላና ብቐረባ ክኸውን ዝኸኣለን። ፋብያን ምናልባት ከም ባህሪ ኣብ ውሽጢ እቲ ንሕና ሓቢርና ክንሰርሕ ጀመርናሉ መቕለል ባህሪ ኣለዎ። ሓሳባት ናይ ምፍጣር ዓቕሚ እውን ኣለዎ። ኣብዚ እዋን እዚ ግን ካብቲ መጀመሪኡ ኣትሒዙ ናይ ጥዕና ገለ ጸገማት ነይርዎ። ከምኡ ስለ ዝኾነ ድማ ምስ ማርሽን ባንድ ነዊሕ ክቕጽል ኣይከኣለን፣ ካባና ተሰጋጊሩ። ፋብያን ከም ሰብ ክሪኦ ከለኹ ብፍላይ ኣብቲ ናይ ሙዚቃ ሞያ ናይ ብሓቂ ከራሪ እዩ። ድምፃዊ እውን ነይሩ እዩ። ካልእ ግን እቲ ዝያዳ ኣነ ናቱ ዘድንቆ ከዓ ብፍላይ ኣብ ድርሰት ናይ ዜማታት ናይ ብሓቂ ክሪኦ ከለኹ በዓል ዓልሉልና፣ ይደሃኽ ኣሎ፣ ሓርበኛዊት ኣደ ዝብላ ደርፍታቱ ከስተማቕረን ምስ ከኣልኩ ናይ ብሓቂ ዓቕሚ ዝነበሮ እዩ። ውሽጣዊ ዓቕሚሲ ነይርዎ ፋብያን። ብዝኾነ ነቲ ሞያ ፍንትት ክብሎ ስለ ዝኸኣለ ኣይሰዓቦን ይኸውን። ናብ ካልእ ስራሕ ብምቕያሩ ጥራይ ዘይኮነ ምስ ናይ ጥዕና ኩነታቱ ተዛሚዱ እውን ዝረአ ጉዳይ እዩ እዚ። ናይ ብሓቂ ፋብያን ኣነ ሕጂ ክሪኦ እንከለኹ ምናልባት ሕጂ እኳ ሰለ ይብል ኣሎ ምርኩስ ገይሩ፣ ግን ኣብ ዝሓለፈ እዋናት ኣዝዩ ሕማቕ ኩነታት እዩ ነይሩ። ዋላ እውን ቦታ ተገዲዱ ካብ እዚ ከበሳ ናብ መታሕት ቆላ ክኾነሉ ኣብ ባጽዕ እዩ ዘሕልፎ ዘሎ ግዜ እዩ። ሕጂ ክትሪኦ እንከለኻ እቲ ናይ ጥዕና ኩነታት ክሳብ ክንደይ ሃስይዎ ከም ዘሎ ይርዳእካ ማለት እዩ። ብዝኾነ ከምዚ ዓይነት ናይ ሓገዝ መደብ ተሓሲቡ ክስርሓሉ ከሎ ድማ ናይ ብሓቂ ክምስገን ዝግብኦ ቅዱስ ተግባር እዩ ማለት እዩ። እዞም ስዮማይ ኢንተርተይንመንት ከዓ በዚ ኣጋጣሚ እዚ ከየመስገንኮም ክሓልፍ ኣይደልን። ብዝኾነ ንዕኦም ጥራይ ዘይኮነ ኩሉ ሰብ በብዓቕሙ ነቲ ዘሎ ጸገማት ክተሓጋገዝ እውን ናይ ነፍሲ ወከፍ ሰብ ግቡእ እዩ ማለት እየ። ናይ ስራሕ ዕድላት ክፍጠር እውን ይከኣል በዚ ኣጋጣሚ እዚ። ንዕኡ እውን ምትብባዕ ክፈጥረሉ ክእል፣ መገዲ ክጸርገሉ ክእል። ስለዚ ፋብያን ማለት ልባዊ ሓገዝ ክረክብ ግቡእ እዩ ማለት እየ። ስለዚ በዚ ኣጋጣሚ እዚ ንፋብያን ሙሉእ ጥዕና ረኺቡ ቀሲኑ ዝነብረሉ ሃዋህው ክፍጠር ጸሎትና ነዕርገሉ ማለት እዩ በዚ ኣጋጣሚ እዚ። ምናልባት ንፋብያን ካብኡ ንላዕሊ ዘርዚርካ ክዝረብ ይከኣል ይኸውን። ግን በዚ ኣጋጣሚ እዚ፣ እዚ ዝግበር ዘሎ ተግባር ቅዱስ ተግባር ብምዃኑ ከየመስገንኩ ክሓልፍ ኣይደልን። ሙሉእ ጥዕና ንብርሃነ ፋብያን ይምነ። ኣነ ናተይ ተዘክሮ ዘይኮንኩ ክገልጽ ደልየ፣ ፋብያን ክገልጾ ዘለዎ ተዘክሮ ከዘክሮ ስለ ዝደለኹ እዩ። እዛ ዝጠቐሳ ኣብ ጭፈታ ድያ ዋላ ታባ ሽጉርቲ የሕጺርካያ። ዓቢ ታሪክ እዩ። ክሳብ ምጽዳፍ ናይቶም ወተሃደራት ደሓር ምስ ጸደፉ፣ እቲ ቦታ ናጻ ምስ ኮነ፣ ክትሪእዎ ከለኹም እንታይ ዓይነት ከም ዝኾነሲ ክሳዕ ክንድኡ ክትከይድ ይግብኣካ ኣሎ። ተትደግመልና ኣዝዩ መሳጢ ዕላል እዩ። ኣነ እውን ሪከርድ ዝገበርኩ እዛ ታሪክ እዚኣ ነዊሕ የዕሊልና ኢና ብዙሕ። ኣዝዩ መሳጢ ዕላል እዩ። እሱ ዝወዓሎ ስለ ዝኾነ ማለት እዩ። ሓቀኛ ታሪክ ስለ ዝኾነ። ካልኣይ ከዓ እንታይ ምበልኩ፣ ኣብቲ ምግዳል ሲ ሽዑ ንኣሽቱ እንድዮም። ንእሽቶ እዩ ማለት እዩ። ኣዝዩ ንእሽቶ እዩ። 20 እውን ዳርጋ ሽዑ ዲኻ መሊእካ? ቦቢታት ዓይነት እዩ። ሕጂ እሞ ንርኣዮ ደቂ 20 ዓመት ከመይ ኢና ዘለና? ሽዑ ተጋዳላይ ከ ንሃገር ነጻ ከውጽእ ህይወቱ ክህብ ክብል ከሎስ እንታይ ዓይነት ኣተሓሳስባ ኮይኑ እዩ ነይሩ? የርእየካ እዩ። እቲ ዕድመ። ሕጂ ሃልኪ ኣሎ። መጠኑ ዝሓለፈ ሃልኪ። እቲ ሃልኪ እንታይ እዩ? መጀመርታ ብኣመጋግባኻ ይጅምረካ። ብቑዕ መግቢ ኣለካ? ተዕርፍ ዲኻ? እዚኦም ኩሎም እዮም ዝኸዱ ምስኡ። ድኻም ኣለካ፣ ግቡእ መግቢ ከዓ ኣይትረክብን ኢኻ። ኩሉ ጸሓዩ ቁሩ ኣብ ልዕሌኻ ኣሎ። ሕጂ ኣብ ሻዱሻይ ወራር ፋብያን ዘዕለለኒ ብድኻም፣ ጠንቂ ድኻም ዝመጸስ ኲናት እናተኻየደ ከሎ፣ መዓት ኲናት፣ ከቢድ ኲናት እናተኻየደ ከሎ ምስ ጸላኢ፣ ጸላኢ ዘጥቅዕ ነይሩ ሓፈሻዊ ክትሪኦ ከለኻ። ዝደቀሰላ ሰዓት ከዓ ኣላ። ኣብ ገለ ገለ ኣጋጣሚታት፣ ኣብ ዝኾነ ኣብ ማእከል ኲናት ድዩ ደቂሱ? Yes። ሲሪየስ? እዋ፣ ቀሊል ሰብ ኣይኮነን እኳ። ስለምንታይ ይድቅስ ኣሎ? ንኣብነት ኣብ ጓይላ፣ ሂር እናበለ ከሎ ጓይላስ ብዙሕ ሰብ ደቂሱ ትርኢ ኢኻ። እቲ ድምፂ ረባሺ፣ ኣብቲ ጎረቤት ዘሎ ስድራ ቤት፣ እቲ ጎረቤት ርሑቕ ዘሎ ተረቢሽና እምበር ድቃስ ከሊእና፣ እዚ ሙዚቃ ገለ ክብሉ ክብሉ ኮኑ። ዝደቀሱ ግን ኣብቲ ጓይላ ኣሎ። ስለዚ ድኻም ዘምጽኦ ፋብያን ኣብ ሂር ዝበለ ኲናት ደቂሱ። እዚኣ እውን ሲ ንዓና ጽቡቕ እያ። ጽቡቕ ዕላል ኮይኑ ይስምዓና። ኣነ ክልቲኤን ኣስፊሕካ ተትገልጸን፣ ኣስፊሕካ ብዘይ ስክፍታ ተትገልጸን ጽቡቕ እዩ። ቀኒለይ። ኣብ ማእከል ኲናት ደቂስካ ከመይ እቲ ኲናት የፍርሐካ? እንታይ እቲ ግዜ ዶ ሓንቲ ወይ ግዜ ቀቲልናልኩም፣ ሕጂ ከዓ መሊሱ ዶ ዘይጠቅም ዕላል ከዕልል ግዜ ከብል ኢለ ኣይተሓዘለይ። እንታይ እያ ግን ዕለት 12 ቅድሚ ሻድሻይ ወራር ማለት እዩ፣ መጥቃዕቲ ተገይሩ ነይሩ ግንባር። ሕጂ ሕጂ ካብ ጋንታና ካብ ቀብሪ ወርቅ ዝበሃል ቦታ ማለት እዩ፣ ኣነ፣ ማርያመይ፣ ጊዮርጊስ ተኽለ፣ ሓደ ከዓ ናይ ሕክምና ኣባል ተበጊስና ነይርና። ዜናዊ ምክሩ ዝውጋእ ኣሎ፣ እቲ ናይ ከርስና ቅመም ደርቤዚ መከላኸሊ ዝኸውን ባዕልና ኢና ነብስና ንወግኣ። ሕጂ እቲ መድሃኒት ሒዝናዮ ካብ ቀብሪ ወርቅ፣ ካብቲ ማእከላይ ሕክምና ማሕበራዊ ምክሪ ጌርና ንፋሕ ዝብል የለና። ሕጂ ኣብ መንገዲ ብድሕሪታ መዛ ትበሃል ሸል ንብላ ቦታ ኣላ። ሸል ማለት ናይ ግዳም ተቐደድ እዩ። ግን እሳ እንታይ እያ? ካብቲ ዓሚቕ ሩባ ወፂኻ፣ ከምዚ ተዓቐበት ምስ ወፃኻ፣ ክፉት ቦታ ትረክብ፣ መዓት ንፋስ እዩ ዘለዎ። እቲ ቦታ ወፂኻ ሕጂ ኣየር ምካን ኣላ ቦታ ንፋስ። ንዓና ንናድመ ኣለና። ኣብኡ ምስ በጻሕካ ክትስክና ናይ ኣምሓራ ታክቲክ እዩ። ክትኩሰልና እሞ ተመሊስና ከምዚ ጌርና ናይ ጎቦ ጎቦ ሰልፊ ሰልፊ ናይ ድሕሪት ዘሎ ናይ ጎቦ ጎቦ ጌርና ሙሉእ ለይቲ መንገዲ ሓዲርና ሙሉእ መዓልቲ ኣብ መንገዲ ውዒልና ንጽብሒት ምስ ወጻእና ዘሴም ከምኡ ኣጋጢሙና። ሓንቲ ነዛ ሕጂ ሳባ ጭፈታ ኢለ ክጠቕሳ ዝጸናሕኩ ኣነ ብኡ ጸዲፈ። ሃሪማትኒ፣ እዛ ናይ ዓንዲ ሕቖይ ሓንቲ ካብተን ዝተሃረምኩላ ሽዑ መዓልቲ እያ ነይረ። ደጊፎም ሓዚሎም ኣውሪዶምኒ። ኤኒወይ፣ በጺሕና ፋሕ፣ ፋሕ ምስ በጻሕና ኣብኡ ሓደ ለይቲ ሓዲረ መጺአ። ክልተ ለይቲ ማለት እዩ። 12፣ 13ን 14 ወጋሕታ መጺአ ንፋዕ ማለት እዩ። ቃንዛ ነይሩኒ፣ ድኻም ከኣ ነይርዎ እቲ መንገዲ ማለት እዩ። ዕለት 15 ድፋዕ ምስ ኣተኹ ናብቲ ቦታና ምስ መጻኹ፣ ተቐራርብ ኮይኑ ጸኒሑ። ኣምሓራስ መጀመርታ ኲናትሲ ነታ ጋንታና ጀሚረን። ነታ ኣሃዱና ጀሚረን። ሕጂ እንታይ ይብሉና እቶም ሓለፍቲ፣ ነዊሕ ብረት ጥራይ እተዉ። ነዊሕ ብረት ማለት ብሬንያ፣ M14 ናቶ ዝበሃል ነይሩ ብረታት። ነዊሕ ብረት ጥራይ እተዉ። እቶም ካልኦት ግን ኣብዚ ተቐሪብኩም ጽንሑ ይብሉና እሞ፣ ሽዑ 81 ዝበሃል ቦምባታት ኣብቲ ጥቓና ይዓልብ ነይሩ። እታ ዝነበርክዎ ቦታ ከምዚኣ እያ፣ ጎልጎል፣ ዋላ ሓንቲ ይብላን። እምኒ ይብላ መኸወሊ፣ ገለ ይብላ መኸወሊ። ሕጂ ነታ ብረተይ ትኽል ኣቢለ ኣብሪኸ ከምቲ ኢለ ስቕ ኢለ እናተጸበኹ ከለኹ፣ እንታይ እዩ ሃሪሙኒ ኣይፈልጥን እየ። ኤኒወይ፣ ሰዓት 7፣ ሰዓት 8 ምስ ኮነ ሃለዋተይ ዝፈልጥ ማለት እዩ። ደቂሰ እየ ጸኒሐ ማለት እዩ። ብኸመይ ደቂሰ፣ ከመይ ኢለ ደቂሰ፣ ኣጠጢሐ ዝደቀስክዎ ነገር የለን። ሽዑ ምስ ተሳእኹ ግን መሬት ጸልሚቱ፣ ምስ ተባረበርኩ፣ ጥራይ እታ ኮፍ ክብል ከለኹ፣ ከብርህ ከለኹ ትዝከረኒ እያ። ደሓር ከኣ እታ ምሸት ምስ ኮነ፣ እተን ኣሃዱና ሃጂሞመን ንታሕቲ ውሪዶመን ማለት እዩ። ጸረ መጥቃዕቲ ወሲዶም፣ ምጽእ ተበልኩ፣ ኳሕ ተበለት ጥይት ኔው ታሕቲ ጥራይ ካባይ ትሒዙ። ተረኣኹ፣ እዚ ኩሉ ነብሰይ ሓመድ በጥ ኢለ ከኣ ደቂሰ ጸኒሐ። በጥ ኢለ መን ኣደቂሱኒ ዋላ ኣይፈልጥን። በጥ ኢለ ግን ደቂሰ ጸኒሐ። ዓይነይ ደሪዘ ተሲኤ ናብታ ድፋዕ ብሬን ዝሓዘ ወዲ ነይሩ፣ እቲ ላዕሊ ኮይኑ ትኩስ ነበረ፣ ተኺለ ናብቲ ብሬን ከይደ ማለት እዩ። ምስ ተመለስኩ፣ ሕጂ ጎልጎል እያ መሲለኪ፣ ዋላ ሓንቲ እንታይ የብላን። ምስ ተመለስኩ፣ ገርየ ዝብልዎ ሓጺር መራሕ ጋንታ ነይሩ፣ ነታ ጥቓና ዝነበረት ጋንታ። ነቲ ጆን ዝበሃል መራሕ ጋንታና እንታይ ይብሎ፣ ብሓንሳእ እዮም ተመሊሶም። ጸረ መጥቃዕቲ ወሲዶምለን ታሕቲ ወሪዶም መንሲ ተመሊሶም። ክምለሱ ከለዉ እንታይ ይብሎ፣ ጆን ይብልዎ፣ ኣታ ታማንጆስ ኣብቲ ወዲቓ ኣላ ገለ ግበርዋ ኢልዎ። ኣነ ኸኣ እሰምዖ ኣለኹ ብላዕሊ ኮይነ። ሕጂ ንጆን ፊት ንፊት ከምዚ ኢለ ኣትየዮ፣ ነቲ መራሒ ጋንታይ ማለት እዩ። ገይሩ ዝጠመተኒ ክነግረኪ ይክእል። ሰንቢዱ ድዩ? እንታይ ኮይኑ? ጠሚትኒ፣ ጠሚትኒ፣ ከይተዛረበኒ ገዲፉኒ ከይዱ። ኣነ ኸኣ ፈሪሐ፣ ምሻሎ ሕማቕ ተሰሚዕኒ፣ ምሻሎ ከምዚ ኣጊዐዮም እየ። ፈሪሕካ ዶ ትብለኒ፣ ሃዲምካ ዶ ትብለኒ? ይሪኣ ኸኣ መሊሰ ነታ ቦታ እዚኣ እሞ ጎልጎል ኢለ እዚኣ እንደ ነይረ፣ ገለ ኸኣ እብል መሊሰ። ኤኒወይ፣ ሓቢኤያ ነዊሕ ግዜ ከይዳ ማለት እዩ። 84 ውቃው ምስ ተደምሰሰ፣ ድሕሪ መስመር ክትብገሱ ኢኹም ኢሎምናስ፣ ኣብ ምድላው ወዲእና፣ ንጽባሕ ድሕሪ ጽባሕ ክንብገስ ምስ በሃልና፣ ኣጋጣሚ ኣፍሊጶስ መጺኡ ኣብቲ ጥቓና የዕልል ነይሩ፣ ጽሒፍና ነዕልል ነይርና ማለት እዩ። እንዳዕለልና ከለና ሽዑ ናይ ግሩስር ናይ ኲናት፣ ናይ ገለ፣ ናይ ገለ እንዳለዓለስ ናይ ተመክሮ ናይ ኲናት ኣዕሊልና ነይሩ። ንስቶስ ኣብቲ ኲናት ደቂሱስ ገዲፍናዮ ወጺና ገለ ይብል። ሰለስተ ሰብ ገለ ጠቒሱ፣ ደቂሶም ዝጠፍኡ ማለት እዩ። ኣብ መንገዲ ደቂሱ፣ ኣብ ኲናት እንዳተዋጋእና ከለና ደቂሱ ዝብሎም ሰባት ነይሩ። ሽዑ ኣነ ሩፍታ ተሰሚዕኒ። ፊልጶስ ኣብ ውግእ ድቀስ ድዩ ኢለስ፣ ድቀስ እወ ኢሉኒ። ሕጂ እዚኣ ንዓይ ትንፋስ ፈጢራትለይ። ካብኡ ንኔው ከዕልለላ ጀሚረ እምበር ኣየዕልላን ነይረ። ኣብ ውሽጠይ ውሒጠያ ስቕ። ከምዚ ብፍርሒ ዶ ጠሚቶማ ኮኑ፣ እንታይ ኮኑ ይብሉኒ ከለዉ። እሶም ከኣ ዋላ ሓደ ካብ ጋንታና ከዓ ሓንቲ መዓልቲ ነዛ ነጥቢ እዚኣ ኣልዒሉለይ ዝፈልጥ ሰብ የለን። ኣብ ነብሰይ ግን ቁስሊ ኮይና ትቕጽል ነይራ። ኤኒወይ፣ ከምዚ ኣጋጢማትኒ ነይራ፣ እዚኣ ብኸምዚኣ ተፈቲሓ ማለት እዩ። እታ ቀዳመይቲ ግን ንዓይ ከምዚ ተርኒንግ ፖይንት እያ ነይራ። ናይ ብሓቂ እየ ዝነግረኪ ዘለኹ፣ ኣብ ሕልናይ ስጋዕ ሎም መዓልቲ ዘይሃስስ፣ ኣብ ልዕሊ ስውኣት ዘለኒ ክብሪ ስጋዕ ሎም መዓልቲ ዘይሃስስ ስምብራት ዝገደፈትለይ እያ። ከሕጽራ ስለ ዝደለኹ እየ እምበር፣ ኣብዚ እጋሮም፣ ካብዚ ብሮኽሪኦም ስጋዕ እዚ ሰለፎም፣ ካብዚ ኣፍ ልቦም ስጋዕ እዚ ርእሶም ብምሉኡ ፋሻ ጥራይ እዩ። ዕምባባ እዮም ዝመስሉ እቶም ሰባት ክልቲኦም። ክመጹ ከለዉ ዝፈጠሩለይ ስንባደ ክነግረካ ይክእል። ሽዑ ምስ መጹ ኸኣ እቲ ስናኖም ከኣ ፍሽኽ ይብል። ተሓጒሶም እኮ እዮም። ብሬን ሒዝና ምስ መጻና ገሮም ተሓጎሱ፣ ክልቲኦም መድፋዕጂታት ብሬን። ሳልሳዮም ወዲ ደግያት ኣሎ መራሒ ኢለ። በቃ ሕጉስ ኢሎም ንሕና ምምጻእና። ምኽንያቱ እተን ኣምሓራስ ኣብዚ ኣምሓራይ፣ ኣብዚ ተጋዳላይ፣ ኣብዚ ኣምሓራይ፣ ኣብዚ ተጋዳላይ ጥራይ ኢኻ ትብል፣ ወስ ጥራይ ኢኻ ትብል እምበር፣ ዋላ ሓንቲ ዝትኮስ የለን። ብረትካ ኣልዒልካ ከም ዝትገብረሉ፣ ንሱ ኣድነኒ ብል፣ ንስኻ ኣድነኒ ብለካ፣ ከምኡ እያ። ሕጂ በተን ዝነበራ ጥይትና ሽዑ ኣነ በቃ ምሻሎ ሓቀኛ ስምዒት ናይቲ ህዝባዊ ግንባር ዝመሃሮ ዝነበርኩ ዝተፈላለዩ ተጋደልቲ ዘዕለለኒ ዝነበረ ሲ ሽዑ እዩ ንመጀመርታ ግዜ ኣብ ሓንጎለይ ወይ ኣብ ልበይ ኣትዩ ስብራት ዝፈጠረለይ ሽዓ እያ። ክዘርየሎም እየ ደልየ በቃ። ከምዚ ነቶም ኩሎም ኣብ ሓራ ንበይነይ ዝውደኦም ኮይኑ ጥራይ ተሰሚዕኒ በቃ። ብናህሪ እየ ውሽጢ ኣትየ። ኣለም መንእሰይ ዝበሃል ኣብኣ ጸኒሕኒ። ምስ ኣለም መንእሰይ ኮፍ ኢልና። ሽዑ እንታይ ይብለኒ ኣለም መንእሰይ? ወዲ ሃብተ ንብሎ ከኣ ነይሩ ምሳና፣ ሳልሳይና ማለት እዩ። ሕጂ ኣለም መንእሰይ ንቕድሚት ኣሎ። ፋብያን ናብዚ ገጽካ ጠምት ይብሎ። ናብዚ ንየማን ማለት እዩ። ንስኻ ከኣ ነቲ ወዲ ሃብተ ማለት እዩ። ንጸጋም ጠምት። ሕጂ ካብቲ ናተይ ካዝና፣ ካዝና እንዳውጽአ፣ ካብቲ ናተይ ጥይት፣ ጥይት እናወሰደ ማለት እዩ። ሰለስቴና ተዋጊእና፣ ነተን ኣብቲ ከባቢና ዝነበራ ክድፋዕ ሒዘንኦ ዝነበራ ብምሉአን፣ ገሊአን ቀቲልናየን፣ ገሊአን ኣውሪድናየን። ስቲል ናህና እውን ተወዲኡ ማለት እዩ። ጥይት ሕጂ ናህና እውን ተወዲኡ። ሕጂ እሳተን ብገመድ እየን ዝወፅኦ ነቲ ጎቦ። ኣብኡ ኣለዋ ከባቢ 700 ዝኾና ወተሃደራት። ንሕና ካብ 30 ሰብ ኣይንበዝሕን ኢና ተማው ዘለና። ብዙሕ መስዋእቲ ተኸፊሉ፣ ብዙሕ መውጋእቲ ገጢምዎም። ንሕና እቶም ዝመጻና ኣርባዕተ ሰብ ኢና፣ እቶም ኣብኡ ዝጸንሑና ኸኣ ካብ 20 ኣይበዝሑን እዮም ማለት እዩ። 20 ተኺሉ። ሕጂ ወዲ ግያት ትብሎ፣ ጥይት ወዲኤ እብሎ፣ ኪድ ካብ ኣምሓራ ምጽእ። ዋ፣ ኣበይ ኣለዋ እታ ኣምሓራ ትብሎ፣ ክሳብ ተታሒኻ ኣለዋ ኢሉ። ሕጂ እቲ ቦታ ከመይ እዩ? ንኣብነት እዚኣ ምሽ ግብጽቲ ንዓና ኣይትከላኸለልናን እያ። ነተን ኣምሓራ ግን በዚ ክመጻ ከለዋ እዚ ደንደስ እዚ ይከላኸለለን እዩ። ሕጂ ሳተን ኣብ ተጸጊዐን ንክትኩሳ ዕድል ኣለዎ። ንሕና ግን በዚ ላዕሊ ኢና ንመጻ ነዚኣ። ሕጂ ክትመጽእ ከለኻ ጥል ኢልካ ኢኻ ትመጸና ማለት እዩ። ሽዑ ኣነ እንዳጎየኹ ናብኡ ከይድ ተበልኩ፣ ጽናሕ፣ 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 ኮፍ በል ንስኻ ኢሉ፣ በዓል ወዲ ገት ከይዱ፣ ዲተረፍ ትበሃል ብሬን ኣላ። ዲተረፍ የምጸለይ። ካብ ዲተረፍ ክትብርትዕ መዓት እያ፣ ከምዚ ጥራዕራዕ ክትብል መዓት እያ፣ ነጸግ እያ ከኣ ከምዚ ትቕጥቅጥ። ንዓይሲ ኣንፊራትኒ ክትከይድ እያ፣ ንእሽተይ ደቂ 45 ኪሎ እየ ድምዘን ነይረ፣ እዚ እዋን እዚ ኣነ። ሕጂ ንዓስ ሒዛሃኒ ክትከይድ እያ፣ እታ ብሬን። ኣንታ ወዲ ገት እዚኣ ተኩሰ ድዩ? ንመንእሰይ ሃቦ ኢሉኒ። ንመንእሰይ እታ ብሬን ሕዛ። እሱ እውን ተኩሱ እተን 50 ዝኾና ጥይት ነይረና ንጉዳያ ማለት እዩ። ሽዑ ኣጋጣሚ እታ ኩነታት እንታይ ትፍጠር፣ ከምታ ናይ ዓንተወይ ባላንስ ንኸውን ከዓ ኩልና ጥይት ዘይብልና ማለት እዩ። ሽዑ ሓደ ወዲ ምሳና ነይሩ፣ ውጉእ እዩ፣ ክወፅእ ከሎ ውፃእ ውፃእ ኢሎም ብሓይሊ ውፅኦሞ፣ ወዲ ግያት ትብሎ፣ ወዲ ባጽዕ እኮ ደቂሱ ኣሎ ብሎ። እንታይ ኮይኑ? ዓሶ ሓሚሙ። ኪድ በሉ ጥይት ውፅኡ በለ። ሕጂ ሽዑ ከምኣ እንዳበለና ሓፍ ክንብል ከለና፣ እታ ብሬን፣ እታ ካላሽን ናተይ ብሬን መጽያ ጥይት ነታ ቀትርቲ ናይታ ሕማላ ትሕዝ፣ ንዓ ሃሪማታ፣ ብዘይታ ሽሙ ተሪፋ ኣብኡ ደርቢናያ ኢና። ዳጎየ ከይደ ግን ትሽዓተ ጥይት ኣምጺኣ እየ። ገሊኦም ካዝና ሒዞም፣ ገሊኦም ቡምባ ሒዞም፣ ትሽዓተ ጥይትን ክልተ ቡምባን ሒዝና ሃጂምናየን፣ በቲ ጎነን ወሪድና ማለት እዩ። እዚ ክንገብር ከለና፣ ካብቲ ኣብ ላምፐን ዝበሃል፣ ኣብቲ ውሽጠን ኣትዩ ይታኾስ ነይሩ ሰብ። ኣብቲ ውሽጠን ኣትዩ ብማዕኮረን ሃርመን ነይሩ ንሱ። ስጋዕ ጥይቱ ዝውድእ እሱ ተረጋጊኡ ንበይኑ ሰብ ዘይብሉ ማለት። ሽዑ ንሕና ተደሪብናዮ፣ ሃጂምናዮ። ኩለን ጸዲፈን እየን። ኩለን ጸዲፈን እየን፣ ጸድፊ። ልዕሊ 20 ሜትሮ እቲ ጸድፊ። ብኡ ጸዲፈን ንኸነውጽኦ እቲ ጠያይትን ቦምባታትን ከማን ካላሽን ጥራይ ሽዑስ ዳርጋ 700 ዝኸውን ካላሽን ወጺኡ ካብቲ ቦታ። ሰዓት፣ ገንዘብ፣ ገለ መለ ድዩ ትቑጸሮ ማለት እዩ። ጠያይትን ቦምባታትን ኣብ ታሕቲ ዝጸንሐ። ካልእ ምርጫ ዋላ ሓንቲ ኣይነበረትን። ከባድ እያ ነይራ እታ ውግእ። ፈታኒት እያ ነይራ። እታ መዓልቲ እቲኣ ብፍላይ 24 ኣብ ኩሉ ፈታኒት ውግእ እያ ነይራ። ብኸምዚ እታ ኩነታት ሰጊርናያ ማለት እዩ። ተዓዊትና፣ ብርሃን ተመሊስና። ናይ ብሓቂ እዚ እንታይ እዩ ዘርእየካ? ነፍሲ ወከፍ ዓውደ ውግእ ናቱ ታሪኽ፣ ናቱ ተወፋይነት፣ ናቱ ጅግንነት ሰኒዱ እዩ ሓሊፉ። ንዕኡ እውን ሓደ ብሓደ ክንትንትኖ ምናልባት መዓልትን ለይትን ኣዋርሕ እውን ኣይኣክልን። ምክንያቱ ከምቲ ዝበልናዮ ነፍሲ ወከፍ ኲናት ናቱ ታሪኽ ሰኒዱ እዩ ሓሊፉ። ናብ ድሕሪ ናጽነት ገጸ ክወስደካ። ኣብ ናጽነት፣ እቲ ማሕበራዊ ህይወት ዝበሃል ዝነበረ፣ እቲ ውድብ ዝቐረበልካ ብሓባር ተኻፊልካ ምብላዕ፣ እቲ ውድብ ዝቐረቦ ሕክምና ብዘይ ዝኾነ ስክፍታ ኬድካ ምሕካም እዩ ነይሩ። ድሕሪ ናጽነት ግን ውልቃዊ ህይወት መጺኡ፣ ናብራ ሓዳር ኩሉ ናብ ናይ ውልቂ ገጹ መጺኡ። ድሕሪ ናጽነት ዝነበረ ኩነታትካ እንታይ ይመስል ነይሩ? ስራሕ? ድሕሪ ናጽነት፣ መዓት ብድሆታት እዩ ነይሩ። ምኽንያቱ ንሕና ከምቲ ዓንተወይ ዝጠቐስኩልኩም፣ 10 ትንፋስ ኢና ንሜዳ ወጺና። ሓደ ካብ ባጽዕ ዝወጸ ሓወይ፣ እቶም ካልኦት ከኣ ብሓንሳእ ተጠሪፍና ዝወጻና 10 ስድራ፣ ትሽዓተ ትንፋስ ማለት እዩ። እቶም ክልተ ኣሕዋተይ፣ ኣብ ሰላሕታ ኣብ 1983 እዮም ተሰዊኦም፣ ኣብ ዓንሰባ ማለት እዩ። እቶም ካልኦት ግን ብህይወት ተመሊስና ኢና። ወይ ነናህና ስንክልና ነይርና፣ ነናህና ጸገም ነይርና፣ ኣብዚ ክትገልጾ ስታሽሙ ግን ብዙሕ ሽግር ዝነበረና ሰባት ኢና። ተመሊስና ግን ድሕሪ ናጽነት ሓደ ካብቲ ንዓንዲ ሕቖይ ጸገም ዝኾነ ኣብ ሜዳ እውን ብዙሕ ከምኡ ተመሳሳሊ ሽግር ነይርዎ። ድሓር ምስቲ ናይ ሕማም ታሽሙ ኣማሊእና ንገልጾ። ግን ሓደ ካብቲ ዘጋጠመና ናይ ገዛ ሽግር ደሓን ነይሩ፣ ተፈቲሑ ነይሩ። ኣብ ትሕቲ ደርጊ ተታሒዙ ጸኒሕና እቲ ገዛ። ግን ክንኣትዎ ተኾይንና ኸዓ ተወሪሱ ስለ ዝነበረ፣ ተኻረይቲ ኣትዮሞ ስለ ዝጸንሑ ናቲ ገዛ እውን መሕወዪ ግብሪ ዝበሃል መጺኡ፣ መሕወዪ ግብሪ ከፊልና ክንኣትዎ ነይርና። መሕወዪ ግብሪ ገንዘብ ትበሃል፣ ሕርካም ትበሃል ኣብ ኢድና የብልና። ግን ኣብ ሓንቲ ሳሳ ተጨቕጭቕና፣ ንሕና ሸሞንተ ሰብ፣ ሓትነና እውን ሻምናይ ርእሳ፣ 16 ንኾን ኣብ ሓንቲ ገዛ ንቕመጥ ነርና። እዚ ጥራይ ከይኣክል፣ ናይ ቀረብ ጉዳይ እውን ነይሩ። መግቢ ነበረና። መግቢ ከነብል ከዓኒ፣ ከም መፍትሒ ዝወሰድናዮ ማለት እዩ። ንሓፀሮ ካብተን ኣብ ኣስመራ እተን ዝነበራ ኣሃዱታት ናትና ከይደ፣ እኽሊ ለሚነ፣ ሽኮር ለሚነ፣ ዘይቲ ለሚነ፣ ገለመለ ኣምፂና። ኣምፂና ንገዛ ምስ ኣምፃናዮ እውን ንዕኡ መብልዒ እውን ስለ ዘድልዮ ንፍርቁ ሸጥና። ዝከረኒ ኩንታል ስርናይሲ ብ10 ቅርሺ ንሸጣ ነይራ። ኩንታል ስርናይ ክሻ ሙሉእ ኩንታል። ብኸምኡ ጌርና ኸዓ፣ ንሰለስተ ወርሒ ተሳሊና። መቸስ ከባቢ 30 ኩንታል ዝኸውን ኣምፅአ ነይረ። ፍርቁ ሸይጠዮ፣ ፍርቁ ኸዓ ኮሚደረ ሽጉርቲ ተገዚእናዮ ማለት እዩ። ብኸምዚ ንሽግራትና ክፈትሕ ፈቲነ። ብድሕሪኡ እቲ ኣደይ እውን ኣብ ሜዳ ጥዕና ስለ ዘይነበራ፣ ሓደ ካብቲ ገዛውትና ዝነበሮ ጸገም እውን ናይ ማይ ሽግር እዩ ነይሩ ብዓቢኡ። ሕጂ ኣጋጣሚ ህዝባዊ ግንባር ንኩሎም ተጋደልቲ 500 ናቕፋ ምስ ሃቦም፣ ኣብ መጀመርታ ዝወሰድክዋ ስጉምቲ ነቶም ኩሎም ኣሕዋተይ እተን 500 ኣግዲፈ፣ ንዕኦም ዘድልዮም ከኣ ሳላ፣ ንዓይ ዝህቡኒ ዝነበሩ ሬጋሎ ክዳውንቲ ድዩ ገለ ድዩ ብዙሓት ፈተውቲ የምፅኡለይ ስለ ዝነበሩ፣ እቲ ንዕኦም ዘድልዮም ነገራት ንዕኦም መሊኤ፣ ኣነ ሓንቲ ዒላ ካብ ባጽዕ ከይድና ማኪና ጌርና፣ ካብቲ ዝፈረሰ ነፈርቲ ዝሃረመቶ ገዛውቲ ዚንጎን ተንዲኖን ገለመለን ኣምጺእና፣ ሓንቲ ሲስተሪና ሰሪሕና ኣብቲ ገዛና ማለት እዩ። ማይ መዕቆሪ ካብ ዚንጎ ማይ ትእክብ። ነዚ ናይ ማይ ሽግርና ብኸምዚ ክንፈትሖ ፈቲና። ብድሕሪኡ እቲ ናይ መግቢ ጉዳይ ግን ኣይተፈትሐን። ናይ መግቢ ጉዳይ ሽግር ኮይኑና። ኤኒወይ፣ ድሕሪኡ እንታይ ክገብር ፈቲነ? እዚ ክብለኪ፣ ካብ ደቀምሓረ መፅኤ፣ መግቢ ከይበላዕኩሉ ገዛ ንደቀምሓረ ዝምለሰሉ እዋናት ነይሩ። ስጋዕ ከምዚ ፈታኒ ነይሩ እቲ ግዜ ማለት እዩ። ጋሻ ኮንካ እውን ሓንቲ ቁራስ ባኒ ዘይትበልዓሉ፣ ካብ ካልእ ገዛ ከይደ እንጀራ ዝበልዓሉ እዋናት ነይሩ ማለት እዩ። ብድሕሪ እዚ፣ እንታይ ክንገብር ኣለና ኢለ ሓሲበ፣ 30 ቅርሺ ደሞዝ ስለ ዝነበረና፣ ካብተን 30 ቅርሺ፣ መርሓዊ ነደይ የደባ ነይረ፣ ዋላ ሓንቲ ንዓይ ኣይተርፍን። ሓደ ተኽለ ሃይለ ዝበሃል ኣባል ኤምዳድ እዩ፣ የካፍለና ሓንቲ ሓሳብ፣ ደርሁ ዘይትገብር ዝብል ሓሳብ ኣምፅኣለይ እሞ እዘን ደርሁ ከመይ ገይረ ክሕዘን እንተበልክዎ፣ ገዛ ትገብረለን፣ ኣብቲ ገዛ ሓኪም መፂኡ ክሪኦ እዩ፣ ከምዚ ገለ መዓት ፕሮሰስ እዩ። እዚኣስ ኣይክእላን እየ ምስ በልክዎ፣ በል ንዓይ ተፈቒዱለይ ስለ ዘሎ፣ ኣነ ከውፃልካ ሰልዲ ምፅእ ብለኒ። እዛ ኩላ ፈታዊ ሰልዲ ተሓተትካያ፣ ካበይ ኣምፂአ ክትበካ? ሓደ። ካልኣይ ከዓ፣ እንተሃበትካ እውን መዓስ ክትመልሰላ? እንታይ ኣሚና እያ ክትበካ? በዓል ደሞዝ፣ በዓል ገንዘብ ተተኸውን፣ ፅባሕ ድሕሪ ፅባሕ ደሞዝ ምስ ተቐበለ ክመልሶ እዩ ትብለካ። እቲ ዝሓተትክዎ ገንዘብ ኣይረኸብክዎን። ኤኒወይ፣ ኣብረሀት ትበሃል፣ ኣብ ገዛውትና ሰይቲ ኤፍሬም ተኽለ 60 ቅርሺ ትበኒ ማለት እዩ። ብዙሕ እዩ ንዓይ እቲ 60 ቅርሺ፣ ኣዝዩ ብዙሕ ሰብ ገንዘብ እዩ። ሂባትኒ፣ ተሓጒሰ ንተኽለ ሃይለ ምስ ሃብክዎ፣ እሱ ኸዓ ስምዕ፣ እታ ኸዳኻ 60 ቅርሺ ደኣ እንታይ ከብጽሓካ ትብል? 300 400 ኣምጽእ እሞ 100 ዝኾነ ጨቓዊት ትወስድ ወይ ይኣኽለኒ እዩ ጥራሕ። ነዚ ስማ ገለ እንዳኽመልሶ እየ ገለ ኢለዮ። ሽዱሽተ፣ በተን ሰለስተ 60 ቅርሺ ማችስ 20 ጨቓዊት ኣምጽእለይ፣ በብ3 ቅርሺ። ካብዚኣተን ከኣ ርሺ ካብ እንዳ ፈለኛሞ እንዳምጻና ኣብ ባኮ ጌርና ማቶኒ ኣርስን ኣቢልና ነሕድረን። ሙቐት ናይ ላምባዲና ስለ ዘይብለን፣ ድሓር ተፋናቲተን ሓድራ እንዳዝሓለት እናቐረባኣ እናቐረባኣ ብቑሪ ከይተሳቐያ መቸስ ኣዕቢናየን። ካብዚኣተን 16 ኣዕቢና። ክልተ ሽላ ወሲድወን፣ ክልተ ብሒቑ ኣትየን። ቀንቀንቀን ክብላ ጠፊኤናና ማለት እዩ። ጠፊኤናና ማለት እዩ። 16 ኣዕቢና ማለት እዩ። ሕጂ እታ ዝርካባ ዋላ ማይን ዘይትን ትኹን እንቋቑሖ ክትሕወሳ ጀሚራ ሽዑ እታ መግብና ማለት እዩ። ቁሩብ ዋላ እቲ ጋሻ ክመጽእ ከሎስ ንዓናይ ገዛ ክምሳሕ ገለ ኢልካስ ትዕድሞ ጀሚርና ማለት እዩ። ብድሕሪ እዚ እውን ኣይኣኸለን፣ ተሳተን መዓልተን ክኣክል ጀሚሩ፣ ዓመት ኮይኑ ማለት እዩ ምውላድ ካብ ዝጅምራ። ብዙሕ ናይ ካልእ ናይ ደገ ደገፋት እውን ነይሩ፣ ሓግዙና እናበልካ ዝመጽእ። እዘን ኣሃዱታትና እውን ብዝዓቕመን ብዙሕ ገይረናሉ እየን። ብጣዕሚ ከመስግን ይደሊ በዚ ኣጋጣሚ እዚ። ሳሎም ኢና ሰጊርናዮ እቲ መድረኽ። እቲ ደሞዝ ናብ 10 ቅርሺ ንዓመት ተቐይሩ ማለት እዩ። ሕጂ ኣነ ኣጋጣሚ 150 ነይረና ንደሞዝ ማለት እዩ። እታ 50 ነደይ ሂባታ 100 ቅርሺ ከቐምጣ ጀሚረ። ድሕሪኡ ቁሩብ ገንዘብ ምስ ተኸላላ፣ ሓደ ኸዓ ካብ ደገ ዝመጽእ ሓወይ ነይሩ ማለት እቲ ሰብ፣ 300 ንኽዳንካ ኢሉ ሂበኒ። እዚአን ተደማሚረን መቸስ 1000 ቅርሺ መሊአናለይ። ዳዊት ዝበሃል ኣብታ ማርሽን ባንድ ኣባል ነይሩና፣ እንታይ ክንገብር ንሓይሽ? ገዛና ዓብዪ እዩ። ናይ ስታላ ቦታ ከኣ ኣለዎ። ሕጂስ ስታላ ምገበርና ምስ እዛ ሰበይቲ ጸባ ሸይጣ ድዩ ገለ ሸይጣ ገለ ምገበረት ነብሳ ምኸኣለት። ኣነስ ኩሉ ግዜ ኣብ ሕልመይ ትመጽእ እሳ እያ። እቲ ተውጽኦ ገንዘብሲ ገንዘብ ከምጽእ ኣለዎ ዝብል ኣተሓሳስባ እዩ ዘለኒ። ሕጂ እዛ ሰበይቲ እዚኣስ ገለ ጌርና ነቲ ስድራ ከም ትጥውሮ ክንገብር። ድሓር እታ ሓንቲ ሓፍተይ ናቕፋ ከይዳ፣ እቲ ሓደ ሓወይ ዓሰብ ከይዱ፣ እቲ ሓደ ሓወይ ባርካ ከይዱ። ኩላትና ስፋሕፋሕ ኢልና ኢና። ኣቦና ሳዋ ነይሩ፣ ኣብዚ ሕጂ ሳዋ ታዕሊም ዘለዎ ማለት እዩ። ሽዑ ንምስራቱ መደባት ይተሓዝ ነይሩ፣ እቲ መድረኽቲ ማለት እዩ፣ 93። ሽዑ ንከምዚ ሎም መዓልቲ ዕዳጋ ነይሩ፣ ቀዳም መዓልቲ እያ ነይራ። ደቀምሓረ ካብኡ ከይድና ከብቲ ንሓትት። ከብቲ ምስ ሓተትና 300 ቅርሺ ሂቡና፣ ነቲ ሓደ ብዕራይ ክንዲ ገለ ተኾን ብዕራይ 300። ነዚ 1000 ንመቕለን ሰለስተ ላም ክንገዝእ ንኽእል ኢና ማለት እዩ። መደብ የውፅእ። ለይቲ ከይደቀስኩ ሓዲረ፣ መዓት ፕሮግራም ክሕንፅፅ ሓዲረ። ንፅብሒቱ ንግሆ ዘመዱ ነይራቶ ነቲ ዳዊት ዝበሃል ወዲ፣ ስታላ ኣለዎ ኣብታ ደቀምሓረ እቶ ክትብል ከለኻ ኣብኣ ኣቲና ንሓታ ሰለስተ ከብቲ ደሊና ንብላ። ሰለስተ ከብቲ ሕራይ። እሞ ሰለስተ እኳ የብለይን፣ እዚኣ ኣለሃካ፣ እዚኣ ኣለሃካ ኢላ ክልተ ከብቲ ተርእየና ማለት እዩ። እዚኣ ሕጂ እያ ተበኪራ 8 ሊትሮ መዓልቲ ማለት ኣብ ሓደ ግዜ 16 ሊትሮ እያ ትሕለብ። እዚኣ ግን 16 ሊትሮ ኣብ ሓንቲ እዋን እያ ትሕለብ። ስለዚ 32 ሊትሮ መዓልቲ እያ ተውፅእ። ግን ኣሪጋ እያ ሕጂ፣ ብሕጂ ሓንቲ ግዜ ጥራይ እያ ትወልድ ትብለኒ። እሞ ደሓን ሕራይ፣ ካልእ ከኣ ተላ ትወስኸላ። I'm confident ማለት እዩ። እተን 1000 ቅርሺ። እወ፣ ኮሪዐ እየ ዝዛረብ ዘለኹ። ሽዑ ሕራይ እሞ ደሓን እዚአን ንወድእ እምበር ካልእ የብለይን መሰለህና። እሞ ክንደይ ክትገብርልና ትብልና። እዚኣ ደሓን ሰለስተ ውሰድዋ፣ እዚኣ ከኣ 250 ትብለና። ሕራይ ኢልና፣ ጉደልና፣ ጉደልና፣ ኣይተጎደለን። ሕጂ ናይ ክልቲኤን ክንደይ ማለት እዩ? 550 ቅርሺ። ናተይ ኣተሓሳስባ እዩ። 550 ተዓቢለ ይህባ ማለት እዩ። ሰበይቲ ጋን ኣትይዋ። እንታይ ትገብር ዘሎ ኢለ ኢላ። እንታይ እዩ እዚ ኢላ። ሰለስተ ኢልክና ናይቲኣ እያ ከኣ። ኖ፣ ኖ፣ ነዚኣ እኮ 3000 ኢለካ ኢላኒ ሽዑ። መቸስ ከምዚ መንእሰያት ክጻወት ከሎ ደመይ ጠጠው ኢሉኒ ዝበሃል ቃል ኣሎ ምሽ ቋንቋ? ናይ ብሓቂ ኣይፈዝዝ። ዘየለኹ ኮይነ፣ እቲ ገዛስ ኣካላተይ ጥራይ ጠጠው ኢሉኒ። ደንዚዘ እየ ሽዑ በቃ፣ ድንዝዝ ኢለ፣ ምሻለ ዋላ ሓንቲ ክዛረብ ኣይከኣልኩን። ዋላ እቲ ዝብል ዘረባ ጥራይ ዘውፅእ ነይሩ፣ ዋላ ሓንቲ ንጹር ቃል ክዛረብ ኣይከኣልኩን። ልበይ ኣብዚ ክሃርም ጀሚሩ፣ ዕብስ ኢለ በቃ። በቃ፣ ከምኡ ምስ ረኣየታ ሰበይቲ ደንጊጻ። ምራኽ ኣላ ንእሽተይ፣ ሕጂ ዓመት ገይራ ኣላ፣ ድሕሪ ዓመት ክትብኮረልካ እያ። ሽዑ ንዓ ውሰዳ ኢላትኒ። ብኽንደይ ጋዶ ተጋዲለ እየ ውፅኤን፣ ክንደይ ክትገብርለይ ኢላ፣ 800 ውሰዳ ኢላኒ። ዓይነይ ንብዓት ትዛረብ ነይሩ ሽዑ። ሂበያ እተን 800፣ እዚኣ ከዓ ንማኪና ትኸውን ኢላ ከዓ 100 ቅርሺ መሊሳትለይ። ሕማቕ ነይሩ። ድሓር ደገ ምስ ወጻኹ ወዲ ወረቐ ዝበሃል ኣውቲስታ ነይሩ። ረኽበ ብሎ እሞ ንዓ እዚኣ ጽዒንካ ኣስመራ ውሰደለይ ገለ። ኣስመራ ንወስዳ። እቶም ማርሽን ባንድ ነዚኣ ምስ ረኣዩ ከም ሓሳብ ከኣ እሳቶም ተሓጒሶም ገለ ዝተባላሸወ ሓርጭ ነይሩና ሸሞንተ ኩንታል ሓርጭ ከኣ ጽዕነለይ ንቐለባ ዝኸውን ማለት እዩ። ንድሕሪ ኣርባዕተ መዓልቲ ንኣስመራ ክንመጽእ መደብ ስለ ዝነበረ ብምኽንያት መዓልቲ ናጽነት ማርሽን ባንድ ስለ ዝኾንና ከኣ ኣነ ቀዲመ ሓልፍ ማለት እዩ ምስታ ማኪና። ገዛ ምስ ኣተኹ ሕጂ ስድራይ ከኣ ይተሓጎሱ። እቲ ዝኸፍአ ጸገም ዝረኸብኩዎ ንሱ እዩ። ምኽንያቱ ርእስና ዝብላዕ ዘይብልናስ ዝበልዕ እንታይ ክትገብር ተምጻልና እዩ እቲ ፕሮብሌም ሕጂ። ሕጂ ብፍላይ ኣቦይ ካብ ሳዋ መጺኡ ጸኒሑኒ። ርኢ መሰበላ ቀርኒ ይውጽኡ በቃ። ሕሙም ኢኻ ጥዑይ ኢኻ ስኻ፣ እንታይ ኢኻ ስኻ ገለ ኢሉ ክጽለል። እንታይ ገይረ ተመርኩስ? ንርእስና ንብላዕ ዘይረኸብናስ እንታይ ከነብላዕ ኢልካ ኣምጺኻ ኢኻ ገለ ይብለኒ። ሽዑ ኣደይ ክትሕጎስ ኢለ ካብተን ዝተረፋኒ ጥርሙዝ ኣረቂ ብ7 ቅርሺ ገዚኤላ ከይደ። ከምዚ እዩ ነይሩ እቲ ኩነታት። ደሓር ሓሪቐ ነይረ፣ ኣይበላዕኹም ኣይሰተኹ፣ ገዲፈየን ናብ ስራሐይ ከይደ። ከምዚ ነይሩ እቲ ነገር ንምልዋጥ ካብ ዘካየድናዮ። ድሕሪኡ ግን እተን ከብቲ በዚሐን ብሰንካ ማለት እዩ። ስጋዕ ሸሞንተ ከብቲ ጌርና፣ ስታላ ጌርና፣ ስጋዕ ኣቦና ዝስዋእ ከዓ ብህይወት ነይሩ። ሽግራትና ኣብ ውሽጢ ገዛና ብኸምዚ ጌርና ክንፈትሖ ፈቲና። እቲ ገዛና እውን ስለ ዝተመለስና ገለ ዘካሪ እንዳካረና ኣብ ምስራሕ ገዛ እውን በፂሕና ገለ። ኤኒወይ፣ ተፈቲሑ ሽዑ። ናፅነትን ብድሆታትን ብኡ ተሰጊሩ ማለት እዩ። እዚ እቲ ናይ ማሕበራዊ ሽግር ኣብ ውሽጢ ስድራና ነበረ ማለት እዩ። ማርሺንግ ባንድ ክንጠቅስ ጸኒሕካ እሞ፣ መዓስ ኢኻ ኣባል ማርሺንግ ባንድ ኮንካ ሰሪሕካ? ካብ ኣብኡ ዝነበረ ስራሕካ እንታይ ይመስል ነይሩ? ማርሺንግ ባንድ ካብቶም መስረትቲ እንዲና። ኣብ 1992 እቲ ኣሃዱታት ፋሕፋሕ ምስ በለ፣ ጉጅለታት ምስ ቆማ፣ እቲ ባህሊ ዝነበረ ኣባል ተጋዳላይ ብምሉኡ ናይ ኩለን ጉጅለታት ባህሊ ዝነበረ፣ ናብ ገለ ጉጅለታት፣ ናብ ኣርባዕተ ጉጅለታት ናይ ሙዚቃ፣ ናብ ክልተ ናይ ድራማ ጉጅለታት ተመቓቒሉ። ንሕና ኸዓ ከም ማርሺንግ ባንድ ማለት እዩ፣ ኣብ ትሕቲ ወታደራዊ ኣካዳሚ ኣብ ደቀምሓረ ክንስልጥን እሞ፣ ሰልጢንና ከነሰልጥን መደብ ወፂኡ፣ ካብ ኣዲስ ኣበባ ዝመፀ መምህር ግርማ ዝበሃል ሰብ ተመዲብልና፣ ኣብ ደቀምሓረ ኢና ትምህርቲ ጅምር። ንሕና ኸዓ ብሓላፍነት ደረጃ ነቲ ኣሃዱ፣ ኣነ፣ ተስፋ ህይወት፣ ሺሻ ሽሞንዲ፣ በዓል ኣርኣያ ሃይለ ከዓ ከም ሓለፍቲ ኮይና ንሰርሓሉ ነርና ማለት እዩ ነቲ ስራሕ። ብድሕሪ እዚ ኣብ 93 ስራሕና፣ ትምህርትና ጀሚርና ማለት እዩ። ስጋዕ 95 ከዓ ነቲ እንዳተምሃርና፣ ኣብ ግዜ ናፅነት መደባት እናቕረብና፣ ኣብ ግዜ ሰማእታት መደባት እናቕረብና፣ ሓወልትታት ክምረቕ ከሎ፣ ከምዚ ናይ በዓል ኣባሻውል ኣብቲ ጨርሒ ዝነበረ፣ ኣብኡታት እናተሳተፍና መቸስ ነቲ መደብ ነሰንዮ ነርና። ኣብኡ ትሮምቦን ተማሂረ ነይረ። ብድሕሪ እዚ ግን ቁሩብ ናይ ጥዕና ጸገም፣ ትምህርቲ እውን ምስኡ ኣካዳሚ፣ 92 ወርሒ 9 ትምህርቲ ጀሚረ ኣነ። ናይ ጥልያን ትምህርተይ ነይሩ፣ ብድሆታት ነይርዎ። ሻውዓይ ክፍሊ ጀሚረ ከዓ ምስኡ እውን ኣሰንዮ ስጋዕ ትምህርቲ ዝውድእ ከይድ ስለ ዝነበርኩ። ኣብ 94 ግን ነስመራ ቀይርና፣ ኣብ ኤርፎርስ ተመዲብና ኣብኡ ኮፍ ኢልና ነርና ማለት እዩ። ሽዑ እዚ ሓደ ውሳኔ መፅእ ማለት እዩ። እቶም ሓለፍቲ ኣብኡ ዝነበርኩም፣ ናይ ምእላይ ኣሃዱ እምበር ናይ ሙዚቃ ተምሃሮ ኣይኮንኩም ተባሂሉ ስለ ዝተኣለና፣ ኣነ ካብኡ ንኔው ናብቲ ካልእ ቦታ ሽፍት ገይረ ማለት እዩ፣ ቀይሩኒ ኢለ። እቲ ዕላማ ትምህርቲ ስለ ዝነበረ፣ ካልእ ሞያ ዝሕዘሉ መንገዲ ይሓስብ ነይረ። እቲ ናይ ሙዚቃ ጥራይ ዘይኮነስ፣ ካልእ እውን እዛ ኢደይሲ ገለ ክትክእል ኣለዋ። ፋብያንሲ ከምዚ ናይ ከምዚ ሚስቴር ኣለዎ ተባሂሉ ክፅዋዕ ሓስብ ነይረ። እቲ እዋን ከምኡ ነይሩ ኣተሓሳስባይ። ኤኒወይ፣ ሽዑ ናብ ኣውገት ግዒዘ ማለት እዩ። ኣብ ኣውገት ከዓ ስጋዕ 99 ፀኒሐ፣ 99 እውን ናብ ሰራዊት ከይደ። ኣብዚ ኣብኡ ሰራዊት ናይ ጨንፈር ጉዳይ ሃገራዊ ኣገልግሎት ሓላፊ ኮይነ ዝሰርሕ ነይረ። ካብኡ ከዓ ተመሊሰ ናብ ባህላዊ ጉዳያት መፅየ፣ ስቲል ናው ስጋዕ ሕጂ ኣብ ባህላዊ ጉዳያት ኣለኹ ማለት እዩ። ብሓፂሩ መንገዲ። ድሕሪ ናጽነት እውን ንባዕሉ ነዊሕ ጉዕዞ እዩ። እስኪ ድሕሪ ናጽነት ካብቲ ስነ ጥበብ እውን ክትእለ ዝገደደካ ከቢድ ናይ ጥዕና ሽግር ኣጋጢሙካ ነይሩ፣ ክሳብ ምንቅስቃስ ሲኢንካ ፓራላይዝድ ዝኾንካሉ ግዜ እውን ነይሩ። ንዕኡ ብሰፊሑ ቅድሚ ምግላጽና ብተስፋ ህይወት ዝቐረበት ናይ ቃለ ምስክርነት ነይራ መስለኒ። ንዓ እሞ ቪድዮ ክንከታተላ ናብኡ ክንሰግር ኢና። በዓልቲ ቡን ከኣ ከይረሳዕናዮ፣ ኢድ ኢድ ባርኽ። የቐንየልና፣ ጥዕምቲ ቡን። የቐንየልና። ብርሃነ ዘርኣይ ምስልና ማለት ንዓይ ከም ሓወይ፣ ከም መሰታይ፣ ከም ኩሉ ነገር ኣብቲ ዕድመ ቃልስና መሳቱ ብምንባርናን መሳርሕቲ ብምዃንናን ብጣዕሚ፣ ኣብቲ ክቡር ሞያ ናይቲ ስነ ጥበብ ድማ ዝነበሮ ኣበርክቶ ብርሃነ ፋብያን ማለት ኣዝዩ ባሕሪ ዝኾነ ሞያታት ዘለዎ ኣብ ጥበብ፣ ኣብ ሙዚቃ ኣዝዩ ሓያል። መበገሲኡ ድሕረ ባይትኡ ወዲ ኣስመራ እዩ። ተምሃራይ ስኮላ ጥልያን እዩ። ኣስመራ ጽቡቕ ገይሩ እዩ ዝፈልጣ። ኣብቲ ናይ ዕድመ ቃልሱ ዝመጸሉ ኸዓ ንሱ ካብ ኣስመራ፣ ኣነ ካብ ባጽዕ ኣብ ሓደ ብርጌድ ምስ ተራኸብና፣ ናይ ብርጌድ ባህሊ ኢልና ምስ ቆምና፣ ንብርሃነ ፋብያን ኣብ 80 ወርሒ 6 ሰነ ምስ ቆምና ብርጌድ፣ ባህሊ ብርጌድ 44 እየ ዝፈልጦ። ብጣዕሚ ብርሃነ ማለት ኩሉ ነገር የዋህነት፣ ሕውነት፣ ልውሃት፣ ፍቕሪ ዘለዎ ሰብ፣ ካብ ዘለዎ ማቒሉ ዝኸይድ ሰብ፣ ኣብ ጥበብ መጺኻ እንተሪኢኻዮ ኸዓ ልዕሊ ኩሉ እቲ ኣፍልጥኡ ዕሙቕ ዝበለ ሰብ እዩ ነይሩ። ዝያዳ ኣበርክቶ ኣብቲ ምጅማርና ዝነበሮ ተራታት ናይ ብርሃነ ኣዝዩ ዝበዝሐ ካብ መዛሙር ጀሚርካ ስጋብቲ ናይ ደርፍታት ናይ ነፍሲ ወከፍ ኣብ ብሄራት ይኹን ናብ ትግርኛ ሓያል ተራታት ዝነበሮ ዓቢ ድርኺት ዝነበሮ ኣብቲ ብርጌድ እዩ ነይሩ። ብርሃነ ማለት ብጣዕሚ ኣዝዩ ቅልጡፍ ክራር ቀልጢፉ ካብቶም ዝመለኹ ሓደ፣ ነብሶም መሓሮም ክልተ ብጾት ነይሮምና እዮም፣ ገርግሽ ተኽለን ሓድጉ ዝበሃሉ ክልተ ነይሮምና፣ ግን ንዕኦም ኣርኪቡስ ዳርጋ ኣብ ምሕላፍ። ካልእ እቲ ዜማታት ክንሰርሕ ከለና ቴፕ ዝበሃል፣ ቴፕ ሪከርድ ዝበሃል የለን። ብሓንጎልካ ከተጽንዕ ኣለካ። ፋብያን ሕጂ ብስልኪ ቁጽሪ ናይ ክራር ብኸምኡ ብሓደ ክልተ እንዳበለ እዩ ነታ ደርፊ፣ ነታ ዜማ ብልክዕ ኣብ ጽሑፍ ብባዕሉ ዝፈጠሮ ማለት እዩ። ከምዚ ኖታ ንብሎ ብዘመናውነት፣ ንሱ ኸዓ ኣብቲ ግዜ እቲ ቁጽሪ 3፣ 1፣ 5፣ 6 እንዳበለ ዘዘኻኽረና ዝነበረ እዩ። ስለዚ ብርሃነ ማለት ንዓይ ብዙሕ ኢና ሰሪሕና። ኣበርክቱ ኣብ ሞያዊ ትንሳኤ ኣብቲ ሜዳ ናይ ብሓቂ ብፍላይ ኣብ ብርጌድና ዝለዓለ ተራ ከም ዝነበሮ ካብቶም ፍቱዋት መንእሰያት መናጁስ ዝበሃል ብርሃነ ማንጁስ ዝበሃል ዝነበረ እዩ ነይሩ። ስለዚ እዚ ኢልካ ክግለጽ ኣይከኣልን እዩ። ነዊሕ ዓመታት ብሓደ ስለ ዝሰራሕና ዳርጋ ከባቢ 13 ዓመት ብሓደ ሰሪሕና ኢና። ድሕሪ ናጽነት እውን ዕድለኛታት ኮይና ኣቲና። ስድራ ቤቱ ድማ ገድሊ እዮም ኩሎም። ካብ ኪዳነ ተስፋሚካኤል ኣትሒዝካ መራሒ ናይቲ ስድራ ቤት ኣሞ ወይዘሮ ኣመተ ጽዮን፣ ኩላ ስድራ ቤት ገድሊ እያ እታ ናቱ ዕጫ። ሕጂ ብርሃነ ምስ መን ተሪፉ ኣሎ እንተልካኒ ኣብዚ እዋን እዚ መስኪናይ እቲ ዕድለኛ ናይ ሓዳር ዕድል ብዙሕ ኣይገጠሞን፣ ዕድለኛ ኣይኮነን። ክልተ ሓዳር ፈቲኑ እዩ። ናቱ እሱ ነብሱ ዝኸኣለ ጸገማት እውን ኣለዎ። ዝያዳ ግን ንሱ ሕጂ ምስቲ ሞያ ኣብ ድራማታት ዝዳሕራይ ካልኣይ ገጽ ማለት እዩ፣ ኣብ ድራማ ነጢፉ እዩ ሓይሉ ኣርእዩ። እቲ ሙዚቃ ንጎኒ ገዲፉ ኣብ ድራማታት እዩ ሓያል ተዋሳኣይ ኮይኑ እውን እቲ ናቱ ስብእና፣ እቲ ናቱ ክእለትን ሞያን እቲ ጥበብ ናቱስ መሊሱ ዳግማይ ኣርእዩና እዩ። ስለዚ ከምዚ እናሃለወ ግን ሽግር ናይ ስድራ ቤት ክኸፈር ኣለዎ። ብምሉኣ እታ ስድራ ቤት መጺኣ ዝተራእየት ኣብዚ ናጽነት ቀዳሞት ስውኣት ነይሮም እዮም፣ በዓል ዓለም ዝበሃሉ ኣሕዋቱ። ድሕሪ እዚ ምስ መጻና ግን እቲ ኣነባብራ በብሓደ ኩሎም ዳርጋስ ተኣሽሙ ኮይኖም። ብፍላይ እዚ ሕጂ ዳሕረዋይ ሓዉ ኣብዚ 4 5 ዓመት ዝተሰውአ 10 ቆልዑ ገዲፉሉ ከይዱ፣ ንኩሎም ከኣ ንሱ እዩ ኣብ ትምህርቶም ኣብ ናብርኦም ዝናብዮም ከኣ ብርሃነ እዩ። በቃ ዝሓዘ ሒዙ ምስቲ ነብሱ ምእላይ ጥራሕ ስለ ዝኾነ እጃሙ ነታ ገዛ ናይ ብሓቂ ነቲ ከቢድ ጾርሲ የፋኹሰላ እዩ ነታ ስድራ ቤት ዘሎ። ኣዲኡ ዳርጋ ዘየላ እያ ከም ምህላወ ምስቲ ዕቤት ግን ብርሃነ ጸይርዎ ዝኸይድ ዘሎ ማንም ጾር ኣይኮነን። ክትሪኦ ከለኻሲ ክሕገዝ ዝግብኦ እዩ። ከም ሰብ ክትሪኦ ከለኻ ኣሕዋቱ፣ ደቂ ኣሕዋቱ ዝኣሊ ዘምስል ናይ ብሓቂ ሓያል ሰብ እዩ። ፍቕሪ ናይ ስድራ ቤት ተማእዚዙ ዝኸይድ ከም ወዲ ግዜ ከም ዘሎ ንነብሰይ ዝጠዓመኒ ዘይብል ሰብ እዩ። ካብቲ ዝረኽቦ ኣታዊታት ዘለዎ ነታ ስድራ ቤት ናይ እንዳቦኡ እንዳዲኡን ንዕኦም ትሪት ኣብ ምግባርሲ ኣዝዩ ዝፃወቶ ተራሲ ቀሊል ኣይኮነን። እቲ ናይ ጥዕና ፀገም እውን ኣለዎ። ናይ ጥዕና ፀገም እውን ኣቕሊልካ ዝረአ ኣይኮነን። ናይ ፋብያን እቲ ናይ ወሊድ እሞ ንግደፎ፣ እቲ ናይ ምውላድ ዕድል ኣይረኸቦን። ህያብ ናይ ፈጣሪ ዝግበር ነገር የለን። ግን ኣብቲ ናይ ጥዕንኡ ምምራሕ እውን እኳ ከምዚታት ሽግራታት ኣለዎ እሞ ብርሃነ ካብቶም ኣብ ዕድመ ቃልሲ መሰታይ እዩ። ኣብ ኩሉ ነገረይ ኣብ ሕማቕን ጽቡቕን ብሓደ ሓሚስና ዝወጻና ሰባት ኢና። ብፍላይ ኣብ ፍቕሪ ስነ ጥበብ ዝነበረና ቃል ኪዳን ምትእስሳር ከኣ ሰማያት እዩ። ምስኡ ነዊሕ ኢና ሰሪሕና። ብፍላይ ፍርያቱ፣ ናቱ ፍርያት ምሳይ ከኣ ፊት ስለ ዝገብር ንዓይ ኣይኮነን ንኻልኦት ዝህብ ዝነበረ ሰብ እዩ። ስለዚ ብርሃነ ሞይኡ ክቡር ሞያ፣ ምስ ግዜ ሕጂ ከምዚ ኢልና እንተረኣናዮ ኣብ ኩሉ ነገሩ ናይ ብሓቂ ክሕገዝ ክድገፍ ዝግብኦ መን ኣሎ ተተባሃለሲ ፋብያን ምስ ኩሉ ጸገማቱ። ምናልባት ሓንቲ ኣብ ናይ መጨረሻ ምናልባት ናቱ ቁሩብ ደገፍ ሓገዝ ዝተረኸበ ዝብላ ኣነሲ ክንደይ ኣሕዋት ኣለውና፣ ሰብ መሃል ርኹባት ኤርትራውያን ኣለውና። ንገብረ ሰናይ ንጽድቂ ክኾኖም ብዙሕ ዝገብሩ ሰባት ሲ ኣለዉ። ጸጋ ዝተዓደሎም ሰባት ኣለውና ኣብ ደገ። ነዞም ከምዚኦም ሰባት ብፍላይ ምስቲ ኣእላፍ ሽግራት ናይ ስድራ ቤት ዘሎ ኣብ ናይ ጥዕንኡ እውን ኣነ እንታይ ምበልኩ ብርሃነሲ ተራእዩ ክጠፍእ እውን ሲ ኣይደልን እየ። ናቱ ምስሊ ኣብ ዓለም ክገድፍ ይደሊ። ፍረ ዘርኡ ምናልባት ካብቲ ሕጂ ተበፂሕዎ ዘሎ ዓለም ሲ ንዕኡ ዝትክእ ዘርኢ ሲ ደገ ከድካ ሓገዛት ተረኺቡ ሓይሊ ገንዘብ ሲ ብርሃነ፣ ምስቲ ዘሎ ዘመን ርኢኻ፣ ናቱ ምስሊ ዝፈጥረሉ ናይ ወሊድ ዕድል ንኽረክብ ኣብ ደገ ከይዱ ሓገዝ ተረኺቡ ሲ ንምስሉ ዝትክእ ተካኢ ተቐባሊ ሕድሪ ዝኾነ ሰብ ሲ ንከምዚ ዓይነት ምስሊ ናቱ ንኸቐጽሉ ንዝደልዩ ዜጋታት ሲ ቁሩብ ኢዶም ነስ ተበሉሉ ሲ ጽቡቕ ኮይኑ ይስምዓኒ። ኩሉ ከምኡ ገብር ኣሎ። ከይዱ ካብቲ ላቦራቶሪ ከድካ፣ ደገ ከድካ ዝግበር ነገራት ኣሎ፣ ቴክኖሎጂ። በዚኣ መጨረሻ ነቲ ናቱ ምስሊ ህላዌ እቲ ሓረግ ወለዱ ንክቕጽለለይ ንብርሃነ ፋብያን ሲ ከምኡ ምደለኹ ኣነ። እዚኣ ክላቦ ደሊ ነቶም ሰብ ማል ኤርትራውያን ኣሕዋትና ኣብ ደገ ዝነብሩ፣ ሰብ ጸጋ ዘሎ ኣነ እዚኣ እንተላበኹ ንብርሃነ ዓርከይ ከም ተስፋ ህይወት ከምኡ በልኩ ማለት እዩ። ቃልሰይ ደሚቑ ፋንኡ ዘርጊሑ ናብ ኩሉ ስፋሕፊሑ። ዋልታ ናይ መኸተይ ወኒ ህይወተይ ከወፊ ሓበን ዝኾነኒ። ድርሳን ናይ ጥፍኣተይ ትልሚ ሱረይ ሚሕዩ ዝድርቢ ናይ ሓለምቲ ሜላ። ክዋደድ እንከለና በሊሕ መላፀ ረጊፀ ክምክት መሪፀ። ኣነ እውን ብኢደይ ኣልምኡ ተቐቢለ ዕስከይ ሸጥ ኣቢለ ታሪክ ከወሃህድ ምስዚ ሕጂ ዘሎ ናህሪ ዕቤትና ብኹባዕ ከዝንቦ። ኣነ እውን ብኢደይ ኣልምኡ ተቐቢለ ዕስከይ ሸጥ ኣቢለ ታሪክ ከወሃህድ ምስዚ ሕጂ ዘሎ ናህሪ ዕቤትና ብኹባዕ ከዝንቦ።